اوكي جميل الله. ስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስ ሥላሴ። እንዘ አምንኦት ማኅፀን ክህደከ ሰይጣን በቅድመ ዛትም የቅድስት ቤተ ክርስቲያን ተይትስምዐ ማርያም ጽዮን ለዓለም ወለዓለመ ዓለም። ናቅተከ ዜን ሰብሐከ ንባርከከ ዜን ተአምነከ ንስእለከ ዜን ወሰበካከ ንገንከ ዜን ለስምከ ቅዱስ እሰግድ ለከ እዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝት ወንጉሰ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ እፄዋ ከነነበከ መሐረነ ቅዱስ ወልድከ እንዘ ይብሉ አንትሙ ሰብእ ጸልዩ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ አምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ሰላም ዘውዓልካልና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ብሂወት ብጥዕና ድማ ደው ዘበልካና ንስኻ ከመ ክብርን ምስጋናን ንዓኻ ይኹን። ሕጂ ድማ ኣምላኽና ጉባኤና ጉባኤ ቅዱሳን ግበረልና እንጽልዮ ጸሎት ኣምላኽና ኣብ እዝንኻ ዝበጽሕ ስኻ ትሰምዖ ስኻ ትቕበሎ ብእምነት ተመሊእና ብቅዱስ መንፈስካ ተመሪሕና እንጽልዮ ጸሎት ግበረልና። እቲ እንምባሃሮ ቃልካ ድማ ኣምላኽና ብናይ መንፈስ ኣእዛን ክንሰምዕ ድማ ንኩልና ናይ መንፈስ መሳኽቲ ኣእዛንና ከፊትካ ሰሚዕና ክንነብረሉ ሰሚዕና ክንሓስቦ ሰሚዕና ድማ ኣምላኽና ብኡ ክንመላለሰሉ መገዲ ከዓ ክንሕዘሉ ንስኻ ሓግዘና። ብርሃነ መስቀልካ ብድሓነ ሰላም ከም ዘብፅሓኻና ብርሃነ ልደትካ ድማ ብድሓነ ሰላም ኣብፅሓና። እዚ በዓል መስቀል እዚ ኣምላኽና ግብሪ መስቀል እንገብረሉ መስቀልና ብሓድሽ ሓይሊ ፀይርና ክሳዕ መወዳእታ ደድሕሪኻ እንስዕበሉ ግበረልና። ኣብ ሕማም ዘለው ኣስማቶም ንፈልጦም ዘይንፈልጦም ንስኻ ገና ንኩሎም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና። ሕዙና ነፃና ንዓልና ዝዓረፉ መንግስትካ ውርሰልና። ድራድለት ስኢኖም ዝጭነቁ ዘለው ድማ ናይ በረኸት ኢድካ ዘርግሓሎም። ብስጋ ብነብሲ ተኣስሩ ፍትሓልና። ኣብ ኩሉ ፋሕ ዝበሉ ኣክበልና። ኣብ ፀበባ ኣብ መከራ ኣብ እህንታ ኣብ ስቃይ ዘለው ድማ ኣምላኽና ናብ ራህዋ ኣሰጋግረልና። ዝወፈሩ ድሓን ይእትወልና። ናብ ርሑቕ ናብ ቀረባ ዝገሹ ኣብ መገሽኦም ድሓን መለሰልና። ዝወለድናዮም ኩሎም እግዚኣብሔር ኣምላኽና ኣወዳቶም ኣወልዶም ዓበይቶም ንእሽቶም ነቶም ኣብ ትምህርቲ ዘለው ኣብ ትምህርቶም ዓወት ነቶም ኣብ ስራሕ ዘለው ድማ ኣብ ስርሖም ኣሳልጦ ሃበልና። ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ቅዱስ ጆርጅስ ሰማዕት በረኸት ረድኤት ክፈለና። ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሰርየልና ኣብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካኒከ ካህናት ሠራይ ኃጢአት ደምሳሲ አበሳ ወልዱ ለቡር ቀሳቴ ብርሃን አንቱም አብየ ካህናት ወአብየ ዲያቆናት እዱ አንሳይሩ ሕፃናት በበስመክሙ ኩንፍታኑ ንጻህነ ይረሴንስ ኩሎን ሰማያት እዚዮ መሐረነ ክርስቶስ መልአክ 12 እዚዮ መሐረነ ክርስቶስ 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 كمان بنت أجزتنا مريم مهار النكرسوس من العصر تغلطه بنت أجزتنا مريم مهار النكرسوس بنت أجزتنا مريم مهار النكرسوس بنت أجزتنا مريم مهار النكرسوس
بنت اجزئتنا مريم هارن كريستوس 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 بنت اجزئتنا مريم مهارن كريستوس ذا ساعة زيئة من بارسقا قويتنا إيس كريستوس أم مقابرن مفصمتا ساعة معلتن إيام كمون دك أسام سالمس سلزغونة كم وداتا غزي عدم سبت قصر أي مسغانا صلوت سناي نغرن زغبر لنا يقرب حال زيابير أبو نقويتنا أملقنا مدعنا إيس كريستوس نمسكن لنا سويرنا رديئناني حلونا نقربنا تقبلنا تماقبنا نصنعنا ساعة زياونا بصحنا أيو الجون بزعد السألة زيان كل زمن هوتنا فصم سلام كحلونا كل نزع زيابير أملقنا لمن لنا وقويتنا زيابير كل التحزابون قويتنا أملقنا مدعنا إيس كريستوس لعلي كله قبرين انت كله قبرين أو اشتغل قبرين نمسكنك كالنا سيسور كانان زردا خنان زحل خنان نبخاون سلا زقرب كانان تقبل كانان سلا دعو كانان زتنع خنان سعد ياون سلا زبصح خنان نمسكنك وقويتا يقرب لنا ومفكر سب سلا زل منك كالنا كم محرت كون دللنا إذا قدس على الزيان كل زمن وثنان ناخاب فراب فصم سلام كم فصم هبنا كل قناعة كل مكران حب انقورن زغني كل قبر سيطانن مخرف عصبات من لعل سلان اوغويتا كبارح كاب كله حزب خاونا رح كاب زوريا زلنا يبيتون رح بوتاون رح تتعمن زعيشن أزلنا تمانين قربيتن كل حيل سلام كرنا سلطان ذهب كنا نسخاقمو كاب كله خفاد حننا على هننبرنا فتنا يتأتونا حدا ودخا قويتنا أملقنا مدعنا يس كرسوس من تفقر سبيل بوزقوبر محرة نقرتان نساقا معر محوم زغنا منفس كدسن مسقانا صنعتن بوزلك من كل سعن إذا العالم ألم أمين نين السحام مزمور 51 وأملاك كم سالخ محرني كم تعبير راغا وساي دمسس كواساي صبيك حسبني كم حتياتوي ناتريني أنا وساي فلت ألخمو حتياتي كل جزيب كن مايو زربا خاص عدق بفرغان طوان كاتر كبسي أنا ناخاطر يبدلكو أبقى ميخا أكاي قوركو نو بابا ساتو ولدكو نيك أبا حتيات تنستني نون حق أوش تغاتو دليو أبحو انتو مهارني انت غص أرسو سمع زاتريني قبرر كسعودو صابني تنزغت قد كاين عصم تحقوس أسباتان حقوسنا اسمعني قد كاهو حتياتي كولو نبزل أبسايون دمسسو وأملاغ صولي لب فطر اللي صنع منفس كاوش تحدث كاب قد كاي دربيني حقوس مدحان كامل سلي فقادنيا منفسون دقفني نقد خان مفرس غمرم إيه حتى أنا بغاهم لسيهم وأملاغ مدحاني كاب عدادا ما نقفني لساني نسألك حال الكتب للويا ويثايا في مسغانا خنقر سغانا فريك فت أسوات بهاب لكاني تزي كون اسم مقرب كل كانري مسوات مراراي توغونيخا مسوات أملاغ صبرو منفسيو وأملاغ نصبرون كنت البايتون عوانيخا نسيم تصقغا سناي قبر الله نكاتيات إرسالي وندق شو موسوات صدقي بزحر مسواتي بملو مسوات بهاك ولكايو شو عم مسوي إخا راح أقرب الكايوم هالليلويا صلاة زياد قاس كرسون قسين أملاغين مسغانا أقرب له حتياتيك حد قال لك ألمنو آمين. أبونا بملأك سلام مزمور داويت مبل 130 أبونا أبوي مرقيتا مزمور داويت مبل 130 حادن ماما ملو مزمور داويت مبل 130 كلتن أنا مزمور داويت مبل 130 كتصلي أدينا إلسابيت بيت مزمور داويت مبل 134 الرحيم أبونا بملأك سلام مزمور داويت مبل 137 أبونا بمرقيتا مزمور داويت مبل 138 عونا ممر تغلو مزمور داويت مبل 141 ماما ملو مزمور داويت مبل 140 كلتن أدينا إلسابيت قس سيلكن بوشت لبخن مزمور داويت مبل 140 شدشتن كتصليال 140 شدشتن الرحيم أنا مزمور داويت مبل 140 شوعتن كتصليه
ማማ ሙሉ ኣይወዳእክያን ኢኺ ትኾነ ታቅድሚያ ዳሃብኩኺ መዝሙር መበል 148 ዓዊል ክትጸልይ ኢልና እሞ ተመሊስክ ወላ ንዓ ትጽልያ መዝሙር መበል 148 እሺ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊት አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሓት ከዋኽብቲ አመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ እሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሞቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህበቡላ ኣቱም ኣኽራንን ኮራቢትን ኩልኹም ፈረይቲ እዋምን ፅሕድታትን ኩልኹም ኣራዊትን ኩላትኩም እንስሳት ለመም እትብሉን ነፈርቲ እዋፍን ነገስታት ምድሪ ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓብስ ጎራዙን ዓበይቲ ምስ ንኣሽቱ ስምበይኑን ልዑል እዩ ግርምኡ ኣብ ልዕሊ ሰማያት ምድርን እዩ እሞ ንስም እግዚአብሔር የመስግንዎ ኣሜን ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐረቦ ህዝቢ የመስግኖ ኣሎ ኣሜን ሃሌሉያ ስላላት ኩሉ ምስጋና ይኹን አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ሰምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ዝጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ኢየሱስ ህፃን ከም ስርዓት ክገብርሉ ምስኣተው ስሞን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከም ዝተረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣባኻን መንፈስ ቅዱስን ለምን ኩሉ ሰዓን ይሰግደልካ ኣሎና ኣሜን አሜን ኣዴና ኤልሳቤጥ እነሆ ኣብ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ቅድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒት ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ደኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ ስብሐት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን አሜን ሓውና መምህር ተኽሉ መዋዕል ሰብ ዘይውዳእ ኦኬ ማማ ብረይ መዋዕል ሰብ ዘይውዳእ الشيخ أمسكم كلهم صدرنا عليك السلام كعبة 5 سرخبنا مواء السب زي ودا إذا علم زي خان زي العالم زي نبر انتزخون سي نفسي نتزخون مخنيات محلو كنيرو جنك اتتصيف سخونة تكبركن اتحما كين أبكن ما اتحقنيا مز زقلع أبعرات حاتيات تتطيخي أبتشلتنا خدع سقاخي دلكي انت ايو اتتبيو مسي او كريستوس املاخي بتأزي سفرهن زرعدن فردخا السنبد
نتزل على مفردخا انببكخ بيت ملكوتاو نتصبرق برهانكا انقطقط ኣለኹ ንሕሱ ምንድንስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ወኣምላኽ ኣነ ገበረኛ እየ እሞ ይቕረበለለይ ይብል ኣለኹ ይዘንወ ዘልፈኒ ወለዓለም ዓለም ኣሜን አሜን ማማምሉ ወንጽት ድንግል ونጽህቲ ድንግል ነባራኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነታ ሕመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ንቕቓሕን ኣበግስ እያ ምኽንያቱ ምስኺ ከኣሊትን ምሕረት እትልመንን ኣላይት ኣደኒኺ ኣሜን ኣደ ምንጪ ህይወትን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይኺ ኣሜን ስለኣላት ምስጋና ወዲ አሜን ኦ ጎይታ በዛይለት እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ሃሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዝን ዘለኣለም ተድሕነናን ተዕቆበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ብሩኽ ኢኻ እሞ ሓቅነትካ ረዳእና ኦ ጎይታ ብሩኽ ኢኻ እሞ ክብርኻ ብርሃልና ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ይትንጸገኒ ኦ ጎይታይ ንዓኻ በዲለየ እሞ መሓረኒ ንነፍሲ ኣድሕናን እናበልኩ ጽሊ ኣለኹ ኦ ጎይታይ ኣባኻ ተወኪል ኣለኹ እሞ ኣድሕነኒ ፈቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካዩ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይተ ለይቲ ኣዘንቱ ኣዴና ኤልሳቤጥ ውዳሴ ስሉስ ቅዱስ ክትጽልያልና ብድሕሪ ኣስዕብ ኣቢልክ ከዓ ሓፍትና ፍረወይኒ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ንምንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተንስአ ብምስጋና ሰማያት ዝዓረገ ኣብ የማን ኣቦ ተቐመጠ ኣብ ህያዋንን ኣብ የማን ኣቦ ተቐመጠ ኣብ ህያዋንን ሞታንን ክፈርድ ከም ብሓድሽ ክመጽ እዩ ኦጎይታ መሓረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን ስሉስ ቅዱስ መሓረና ቅዱስ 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 መሓረና ስሉስ ቅዱስ መሓረና ኦጎይታ አድርገልና ኦጎይታ በደልና ይጸብጽበልና ኦጎይታ አበሳና ይቅረበልና ኦጎይታ ንሕማት ካብ ፀሓዮም መምንቲ ተቅዱስም ካልካ ፈውሶም ኦጎይታ ነቶም ዝመቱ ኣቦታትና ነዴታትና ንሓዋትና ንሓትናን ከዓ ነፍሶም ኣዕርፈው ካብ ሓጢኣት ንዝኾንካ ጎይታ መሓረና ካብ ሓጢኣት ንዝኾንካ ጎይታ ርድኣና ልማና ከዓ ተቐበለልና ክብርን ምስጋናን ፍጹም ማዕርግን ቅድስና ንዓኻ ይግባእ ኣሜን ኦጎይታ መሓረና ኦጎይታ መሓረና ኦጎይታ ባርኸና ኦጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ዳርካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋድ ሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም
بناي قدس جبريل ملاك سلام لكلكم إحنا خدن قليخي بسقاخون دن قليخي أدي جابير صباحت قويتا سراوي سلام لكلكم نسخكا نسبرختيخي فركر سخون برخي أمل تسقا جابير مساقي أوفيس تدس والكي حتياتنا سريلنا نفتو ودخي يسوس كريستوس منتانا محرات لمن لنا أمين آمين ماما هيوت مزقانا نقدس دنقل مريم ماما برياس عبا بيلكي مأتو تصلوتا هيمانوت حاونا دياقون قرماي كأنا تسانتا هالليخات تصلوتا هيمانوت تمسيهم كلهم. እግዚአብሔር ይመስገን ቴንክ ዩ ዲያቆን። ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ከሓድገልና ናብ ፍቑር ወድኺ ጸሎትና ኣዕርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ከመሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣነ ኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን አሜን ማማ ብሬ ይቀጽሊ እሺ ዲያቆን ወዲ መጻ ነቲ ኸልካልኒ መእተው ጸሎተ ሃይማኖት መእተው ጸሎተ ሃይማኖት ወአዲ ሓቀኛ ብርሃን ነኽብረኪ ቅድስ ድንግል ወላዲት ኣምላኽ መድሃኒ ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ንጎይታናን ንጉስናን መድሃኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻና ሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥእ ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነመስግኖን ኦ ጎይታ መሓርና ኦ ጎይታ መሓርና ኦ ጎይታ ባርኸና ኣሜን ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርን ዘይርን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዳ ዋሃብ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮት ምስ ኣብ መዓዝ ዝኾነ ኩሉ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምን ዝተፈጥረ የልቦን ምእንታና ምእንቲ ሰብ ምንቲ ድሕነትና ካብ ሰማይ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐበለ ኣብ ቅዱሳት መፅሓፍቲ ከም ዝተፃሓፈ ኣብ መበል ሳልሳይ መዓልቲ ካብ ሞታት ተፈሊጡ ተንስአ ብክብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንሄዋንን ንሙታን ክክብሪ ክመፅእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ንዘለኣለም ዓለም ዝመፅእ ህይወት ተስፋ ንገብር ኣሜን ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ችራላይሶን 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 ክርያላይሶን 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 ችራላይሶን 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 ክርያላይሶን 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 ችራላይሶን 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 ክርያላይሶን ክርያላይሶን ችራላይሶን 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 ክርያላይሶን ችራላይሶን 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 ክርያላይሶን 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 ክርያላይሶን
Chiralayson, chiralayson, chiralayson. Son, chiralayson, chiralayson. Chiralayson, chiralayson, chiralayson. Layson, chiralayson, chiralayson. Chiralayson, chiralayson, chiralayson. Layson, chiralayson. Chiralayson, chiralayson. Mama mulu ቅዱስ ቅዱስ ኣራይ ቅዱስ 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 እግዚኣብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙልኣት እየን። ኦ ንኩሉ ተመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና የቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ቅረበለልና። ኦ ጎይታ ከም ምሕረታ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና ብምስጋና በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ጎይታ ብቕዓት ግበረና። ምስጋና ከምዚ ኢልና ክንፅልይ ብሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ። ውሕልና ከደንገል ኢኸ ብስጋኹን ደንገል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ። ንስኺ ከዓ ንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦም ልተፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና። ኣሜን። ናይ ንስሓ ፀሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም በዓል ብሓሳብኹም ብኩሉ ዋሳትና ዝሓጣና እዩ። ንስኻ ርሕሩሕን መፍቀሪ ሰብን ስለዝኾንካ ምእንቲ ትቅዱስ ስምካ ኢልካ ተዓርቀና ንሕደገልና። ብኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ልኣኸልና። ብፀጋን ብርራይን መፍቀሪ ሰብ ዝኾነ ሓደ ወድኻ ቤተናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ሃግቦት መንፈስ ቅዱስን ምስጋና ይግባኣካ ሕጂ ንዘለኣለም ኣለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ፀሎት ኦ ጎይታ መሓረና ምሕረትካ እውን ኣብዝሓልና። ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመልኣኻ ርሕሩሕን የተማዕነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል። ህይወትና ቃናዓልና ትእዛዛትካ ክንገብር መርሓና። መንፈስና ቀድስ ስጋናን ሓሳባትናን አንፅህ። ትምኒትና እውን ስመር ሕማምና ፈወስ። ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ብንረኣና ብህልውናን ክንዕቀብ ብቅዱሳን መላእክትካ ሓለወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና። ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንሕና ንዝበደሉና ከም ዝሓደግናሎም በደልናን ኣውሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ። ብሕሊናኸ ደንገል ኢኸ ብስጋኹን ደንገል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ። ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦም ልተፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና
حرت لمن أمين كمان جابير أملاخنا يكون جابير يقبل له آمين قالوا بلبنا حضر لنا آمين سلازنا برنا ناي ጸሎት ጊዜን አምላኽና ምስጋና ይኹኖ ኣብዚ ብምቕጻል ዕለታዊ ትምህርቲ ክወሃበና እዩ ቅድሚኡ ጥቕሲ ዕብራውያን ምዕራፍ 11 ካብ ቁፅሪ 1 ክሳብ 4 ከነንብብ ኢና ሓፍትና ፍሮወይኒ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 11 ካብ ቁፅሪ 1 ክሳብ 20 ከተንብብልና ኢኺ ኣስዕብ ኣቢልክ ድማ መምህር ትምኒት ዕብራውያን ምዕራፍ 11 ካብ ቁፅሪ 21 ክሳብ 4 ከተንብብልና ኢኽን ሰልናይ ንባብ ይግበረና Thank you, Diakon. እምነት ግና ነቲ ተስፋ ዝገበሮ ነገር ብግልጽ ምግባር ናይቲ ዘይረአ ነገር ምርዳእ እያ በኣይ እዩ ነቶም ዓበይቲ እተመስከረሎም ዓለም ብቓል ኣምላኽ ከም እተፈጥረት ከምኡውን እቲ ዝረኣየ ካብ ዘይረኣየ ከም ዝኾነ ብእምነት ነስተውዕሎ ኣቤል ካብ መስዋዕቲ ቃኤል ዝበልጥ መስዋዕቲ ንኣምላኽ ብእምነት ኣቕረበ ኣምላኽ ናይ ሞባእ ክምስክረሉ ከሎ ጻድቕ ምዃኑ ብእኡ ተመስከረሉ ብምውት ከዓ ገና ብኣኣ ገይሩ ይዛረብ ኣሎ ሄኖክ ሞተ ምእንቲ ከይርኢ ብእምነት ገዓዘ ቅድሚ መግዓዙ ንኣምላኽ ከም ተሰመረ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘግዓዞ ኣይተረኽበን ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናብ ኣምላኽ ዝመጽእ ዝደሊ ንሱ ከም ዘሎ ነቶም ዝደልይዎ ዓስቢ ከም ዝህቦምን ከኣምን ይግብኦ እዩ ኖህ ብዛዕባ እቲ ገዛ ዘይተኣኽለኒ ገና ገዛ ኣይኮነን ኖህ ብዛዕባ እቲ ገና ዘይተራእየ ነገራት እዩ ምስ ረኣየ ብፍርሓት ኣምላኽ ተደሪኹ ብእምነት እዩ ንምድሓን ቤት እትኸውን መርከብ ዘዳለወ ብኣኣ ገይሩ ንዓለም ኮነና ነቲ ብእምነት ዝርከብ ጻድቕ ከዓ ወራሲ ኾነ ኣብርሃም ነቲ ንርስቲ ዝቕበሎ እተኣመነሉ ስፍራ ክወፅእ ምስ ተጸውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠውን ወፀ ኣኺሉኒ ዲኻ ክሳብ 20 ሕራይ ነታ ኣምላኽ ዝሃነፃን ዝሰርሓን መሰረት ዘለዎ ከተማ ይጽበ ስለ ዝነበረ ብእምነት ኣብ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብሩ ነበሩ ሳራ እኳ ጊዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት ስለዚ ድማ ካብ ሓደ ንስውን ከም ውት ክነስውን ከም ከዋኽብቲ ሰማይን ከምቲ ዘይቋርጥ ኣብ ገምገም ባሕሪ ዘሎ ህፃን ዝምብዝሖም ተወለዱ
እዚኦም ኩላቶም ነተን ተስፋታት ኣይረኸብዎንን ግናኸ ካብ ርሑቕ ሪኦም ተሳለሙውን እሞ ኣብዛ ምድሪ እዚኣ ኣጋይሽ ስደተኛታት ምዃኖም እናተኣመኑ ብእምነት ሞቱ። እቶም ከምዚ ዝበሉ ከዓ ሃገሮም ከም ዝደልዩ የርሱ ኣለዉ። ነቲ ዝወፃላ ሃገር ሓሲቦም እንተዝኾኑስ ክምለሱ ግዜ ነይርዎም። ሕጂ ግና እትሓይሽ ማለት ሰማያዊት ይናፍቕ ኣለዉ። ስለዚ ድማ ኣምላኽ ከተማ ኣዳለወሎም እሞ ኣምላኾም ዝበሃል በኣታቶም ኣይሓፍርን እዩ። ኣብርሃምሲ ምስ ተፈተነ ብእምነት ንይስሐቅ ሰውኦ። እቲ ተስፋ እተቐበለ ነቲ ብይስሐቅ ዘርኢ ክፅዋዓልካ እዩ ተባሂሉ ዝነበረ ሓደ ወዱ ወፊዩ ኣምላኽ ካብ ምውታት ድማ ከተንስኦ ከም ዝኸኣሎ ሓሲቡ ካብኡ እውን ብምሳሌ መሲሉ ረኸቦ። ይስሐቅ ብናይ ዝመፅእ ነገር ንያዕቆብን ንኤሳውን ብእምነት ባረኾም። ኣሜን። ስማዕልና ከመይ ውዒልኩም? ኣነ ዝኸንብባ ዲያቆነ ፅቡቅ እሺ። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 11 ካብ 21 ያዕቆብ ክመውት ከሎ ንደቂ ዮሴፍ ንነፍሲ ወከፎም ብእምነት መረቖም። ኣብ ኣንፊ በትሩ ተመርኪሱ ከዓ ሰገደ። ዮሴፍ ኣብ ኣጋ ሞቱ ብዛዕባ ምውፃእ ደቂ እስራኤል ብእምነት ኣዘከረ። ብዛዕባ ኣዕፅምቱ እውን ትእዛዝ ሃበ። ሙሴ ምስ ተወልደ ወለዱ ፅቡቕ ህፃን ምዃኑ ርእዮም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሑን። ሙሴ ምስ ዓበየ ወዱ ጓል ፈርዖን ከይበሃል ብእምነት ዓበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክፀግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ። ነቲ ዘይረአስ ከም ዝርእዮ ኮይኑ ተዓጊሱ ፀንዐ እሞ ነቲ ኩራ ንጉስ ከይፈርሐ ብእምነት ንግብፂ ሓደጋ እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋሲካን ምንፃግ ደምን ገበረ። ብእምነት ከም ብንቁፅ ምድሪ ገይሮም ንባሕሪ ኤርትራ ተሳገርዎ። ግብፃውያን ግና ከምኡ ክገብሩ ምስ ፈተኑ ተዋሕጡ። ቀፅሪ ያሪኮ 7 መዓልቲ ምስ ዘርዎ ብእምነት ወደቐ። ረሃብ እታ መንዝራ ነቶም ሰለይቲ ብሰላም ስለ ዝተቐበለቶም ብእምነት ምስኣቶም ዘይምእዙዛት ኣይጠፍአትን። እሞኸ ብዛዕባ እኒ ጊደወን፣ እኒ ባራቅ፣ እኒ ሳምሶን፣ እኒ ይፍታሕየ፣ እኒ ዳዊት፣ ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንተወልኩም ግዜ ይሓፅረኒ እዩ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ ተገብሮ ረኸቡ፣ ኣፍ ኣናብስ ዓፀው፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ድሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣሕዛብ ኣህደምዎም። ኣንስቲ ንሙታተን ብትንሳኤ ተቐቢለናኦም፣ ካልኦት እውን ተሳቀዩሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን ኣብ ልዕሊ ዝውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ባጊዕን ዲኖ ኣጣልን ተኸዲኖም ዞሩ። ሰኣኑ፣ ፀበቦም ሓሳረ መከራ ፀገቡ። ዓለም ንኣታቶም ዘይትበቅዕ ኮይናስ
ኣብ በረኻታትን ኣብ ኣኽራንን ኣብ ባዕትታትን ኣብ ጎዳጉድን ምድርን ኮለል በሉ። ብጀካና ናብ ፍጻሜ ምእንቲ ከይበጽሑ ኣምላኽ ብዛዕባና ዝሓይሽ ስለ ዝሓለየ እዚኦም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዋን። ክብረት ይሃበልና። ቃለ ሕይወት የስማዓለ ዲያቆን። አሜን። ቃለ ሕይወት ተስምዐልና ንዘንበብኩምን ኩላትና ተሰማዕናን እግዚአብሔር ጽጉ የብዛሓልኩም። እሺ ካብዚ ብምቕጻል ዕለታዊ ትምህርቲ ዕብራውያን ምዕራፍ 11 በቦና ቤመርጌታ ክወሃበና እዩ። ናብ በቦና ከሕልፈኩም ንዖም ተዛረባ አንደበት ንዓና ኻ ደስ ተውዕል እዝነ ልቦና ይዓድለና እግዚአብሔር። አሜን። ቃለ ሕይወት የስማዓልና አቡና ዲያቆን መሃሪ ኩልኩም ህዝበ እግዚአብሔር ከመይ ውዒልኩም ድሓን ድቐኒኹም ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ስለ ዝረዳእና አምላኽና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ፀሃራ ይፍጠረሎም። ኣብ ሓዘን ንዘለዉ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ሕራይ ብሩኽ ምጅማር ይግበረልና። ሓውና መምህርቲ ክማርያ ዝጥዕመካ እንተኸይኑ ሸር ክትገብረልና። ኣብ ምዕራፍ 10 ደም ክርስቶስ ተበጃዊና ምዃኑ ኣስፊሑ ብዛዕባ ጎይታ ኢየሱስ ክርስቶስ ክዛረብ ድሕሪ ምጽናሕ መለኮታዊ ትእዛዝ መለኮታዊ መጠንቀቕታ ዘሰክሕ መከራ መለኮታዊ ምኽሪ ምርግጋጽ እምነት ኢሉ እዩ ዛዚሙ። ሎሚ ከዓ ከምዚ ክንሰምዖ ፀናሕና ክንበበልና ዝፀንሐ እቲ ሓይሊ እምነት ማለት እዩ። ሓይሊ እምነት እንታይ ምዃኑ ኣማኒ እንታይ ክገብር ከም ዘለዎ ብዘይ እምነት ከዓ ሓንቲ ነገር ክንገብር ከምዘይ ንኽእል ኣብ እምነት ዕዉታት ዝኾኑ ኣቦታት ኣዴታትን ነቲ ንእምነት ክብሉ ዝኸፈልዎ ዋጋን እግዚአብሔር ዝገበረሎም ጸጋን ኣብቲ እምነት ዘይነበሩ ሰባት ምስቶም ኣመንቲ ክጋጨው ከለዉ መወዳእትኦም እንታይ ከም ዝመስል ኣብ መወዳእታ ከዓ ንዓና ዘለዎ ተስፋ ኣብ 39 ክሳብ 40 ንዓና ዘለዎ ተስፋ እዩ ዘረጋግጽ ኢሉ መምህርቲ ኽማርያም ሰምዑኒ እንተለኹም ሸር ክትገብሩልና። ሸር ገይረ ኣለኹ ኣይረአኒ ደሎ ብምርጌታ መጺኡሎ هو جل ኦኬ ሞ ካልእ ዓለም ኣለና ንሕና ማለት እዩ። ኣራይ መጺሎ ኣበይ መምህርቲ ኽማርያ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 10 ጻድቕ ብእምነት ይነብር ከምውን እምነት ንነፍሲ ንምድሓን ኣገዳሲ ምዃኑ እዩ ዝገልጽ። ኣብ ዕብራውያን 11 ሐዋርያ ቅዱስ ጳውሎስ ብዛዕባ እምነትን ብዛዕባ እቲ ኣብ ህይወት ኣማኒ ዘሕድሮ ጽልዋን ብዝርዝር ክገልጽ እዩ። ኣብ መንጎ እምነትን ተጻዋርነትን መስጎግትን ዘሎ ምትእስሳር ፍሉይ ቆላሕታ ክገብረሉ እዩ። እቶም ካብ ስቓይ መስጎግቲ ንምምላጥ ክሕደት ዝሓስቡ ሰባት ከምዚ ዝኣመሰለ መልእኽቲ የድልዮም እዩ። ትርጉም እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ እያ ኢሉ እዚኣ እምነት እንታይ እዩ ዝብል ኩሉ ግዜ ኣብ ኣእምሮና እቶም ዝሓዝኩማ ሒዝኩም ኣለኹም እቶም ዘይሓዝናያ ግን ክንሕዛ ብጣዕሚ ገዳሲ እምነት እንታይ እዩ ንዝብል እምነት ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ ሰለስተ ግዜ ወላ ኣብዚ ሕጂ ከለና እንተዳደጊግምናያ ነቶም ሒዝኩም ፀናሕኩም ኣቐዲምኩም ገዜ ከይወስደልኩም ቅሬታ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር እምነት ማለት ነቲ ተስፋ ዝግበሮ ነገር
رجس مقبار نايت زي الرئة نجر مرداي ابنت مالت هاي مالتيو نتي تسفاز قبرو نجر رجس مقبار نايت زي الرئة نجر كا مرداي ابنت ناتنس بيو تسفاتات بمت اممان الترقاقس هاي بزعباتي خرقة زي كل نجرات وشتاو مت اممان يمسالنا ابنت نسبعو مرتعو زي تصبى نقال أملاخ أخل مرتعو التقبل هوات ياهل سلقالات وكزابير تمسكنا يخون قصر بآيو نتوم عبيت تمسكر اللهم زي أمونقواتي هلا تقند ملغتي قصر سلسة الله مالتي عالم بقال أملاخ كم تفترت كمون نتزير خاب زير خمزخونة بأمنت نستوعلو لنا أب أمنت بعيني كيرأخو بإيدي كيجبتكو زبهال يلن كم سنة فلتت هيكونن مالتي بآي نتوم عبيتز تمسكر اللهم نتوم عبيتز تمسكر اللهم بأمنتي باتسل أمنتي لهم زخفلوا واقائي بتعب أمنتهم صنعوا صنعات كاب أملاخ زروخبوا موغسي سلازي عالم بقال أملاخ كم تفترت كمون اتزير رأى خاب زير رأى خمزخونة بأمنت نستوعلو لنا أملاخ كم زهوات إذا فقيد وإيو أملاخ كم زهوات إذا فقيد وإيو إتا أمان زعمنو أب تحت إيد أملاخ زلو زي الرأي نقريو حدا ملأخت دما بقالو خرأيو نعلم رأي مالت مأماني نعنا نأمنتقنا إتزا تسفونا أمونيمو كنرئي زي كألنا كوان تخونا مفلات بإمنت نتأمامني إبراويان عسرت قصر عسران سلستن إتي تسفى ذهبنا أمونيمو نتأمونتو تسفانا بزي من نقناق نصنعيا أبزح حلفز نبرا كابتن كاندي ملأختاتين مالتي تتسفى ذهبنا أمونيمو نتأمونتو تسفانا بزي من نقناق نصنعيا قصر 4 نتوم آمنتي بإمنتي زتمسكر اللهم هيلو نيرو مجمّر حج منامسيو آبيل أمسيو مالتي أمنت قدم ماي آيهي آبيل كاب مسوات قائل زبلس مسواتي نأملاخ بإمنت أغربه أملاخ بناي مبؤو خمسكر اللو خلو صادق مخانو باعات تمسكر اللو بموتو خاقنا باعغيرو يزارب اللو ناي مجمّر موت زتعامي مالتي هجيجن بموتو خاق باعغيرو انتاي باعغيرو يزارب اللو قويتانا مدحينان يسوع كريستوس كاب دم أبيل صادق كساب بيت مقدس زقل كتلكمو دم زكارياس ود باراكيو كاب زولو دوزي كدوليه سلازي أبيل كاب دم أبيل صادق إلو كي بدل تبدل كي قفع تقفع كي قتل تقتل بزي جميرو هواري قدس باولوس أبيل كاب مسوات غايل زبلس مسواتنا أملاخ بأمنة أغربة أملاخ بناي مبؤو خمسكر اللو خلو صادق مخانو بقى تمسكر اللو بموت غا غنا بقى غيرو يزارب اللو هنوك موت من انت خيري بأمنت قعزة قدم مقعزو نعلم كم زسمرة تمسكر اللو نبرمو أملاخ سلازة قعزو أي ترغبن أبيل مسوات دم سلازة غربة صبق مسواتي وزغربة أب أملاخ انت توكلنا سقاو موت كم مزدراب سقاوي موت كاب مزدراب اي عكتناني هنوك مس املاخ تمالالسة إذا مالت كأنا املاخ يا امنو نبرة مالت ايو وزرش الدشة بزي امنت قنايل بزي امنت قنا نا املاخ كسمروو اي كالني اتناب املاخ زمسء كاب املاخ كمسء زدلي نسو خمزلون نتوم زدليو عصب خمزهبومن كأمن يقبوئيو نوه بزعبات قنا زي ترأي نقر رأي مسرأيه بفرهات أملاخ تدريهو بإمناتي نمدحان بيتو تخون مركب زدالوه بقى غيرو خان عالم كوننا نت بإمنات زركب صدق خا وراسو خونه حدا سبنا أملاخ كحقوسو انت دليو بمت إيمان كوكل اللوه نوه بفرحات أملاخ تدريهو نتا أملاخ بزعبات زير ذهبوا متنقطة
تأززه سلقالاتو እግዚአብሔር ዝተመስገነ ይሁን እምነት ቅድመ ማይ አይህ ይሉ ሰለስተ ቦታቲ ተቀይሱ አቤል ሄኖክ ኖህ ይሉ ማለት ማይ ጥፋት ክመጽዩ ማይ አይህ ክመጽዩ ሞ መርከብ ስራሕ ክብሎ ከሎ እጅ ቀውዒ ኮነ ማይ አይኮነ ክረምቲ ኮነ አይበለ አምላኽ ኢልዩ ክእዘዘለኒ ይሉ ቅዱስ ዮሐንስ አፈወርቅ ከምዚሉ ጸሐፈ ካብ መስዋዕት ምእዛዝ ይሓይሽ ምክንያቱ መስዋዕት ምልክት እኳ እንተኾነ ተኣዛዝነት ግና ሓቂ እዩ አምላኽ ብተኣዛዝነት ልብንበር ብደም አራዊት ባህ ይብሎን እዩ ስብከት ኣብ ቀዳማይ ሳሙኤል ምዕራፍ 15 ናይ ኖህ ተኣዛዝነት ፍረ እምነቱ ድማ ወራሲ ጽድቂ ገበሮ ክብሪ ንዝኽሪ ስሙ ይኹን እምነት አቦታት እምነት አበው ወይ ሃይማኖት አበው ማለት እዩ معرا قصر شمونتا أبراهام نابترست قبلت تأمملو سفراخ كوز مستسوع بإمنة تعززة نابي كم زخيد كيف لتون وزه نتا أملاخ زهنا زيان سراحي عن مسرت زلوا ختما يصبس لزنبره بإمنة تابتا مدر تسفا كما مدر قوانا خوينو تغمته أمو مستوم نزا تسفا زي موارستو يساقني عيقوبن عبدون قواني نبره كل جزي إمنة تسفان እቲ ተስፋ ከም ተኣምን ይገብር እቲ እምነት ከዓ ነቲ ተስፋ እናረኣኻ ክትጓዓዝ ክትጸንዕ ይገብር ማለት እምነት ገና ናይቲ ዘይርአ ነገር ምርዳእ ናይቲ ተስፋ ዝግበሩ ከዓ ምርግጋጽ እዩ እቲ ናይ እምነት መርትዖ ዝኾነ ተኣዛዝነት ኣብዚ ኣጉሊሕዎ ኣሎ እምነት ብምሉእ ልብኻ ንኣምላኽ ተወኪልካ ክትእዘዞ እንከለኻ እዩ አብርሃም በዚ ምትእማን እዚ ምርጫታቱ ኣብ መብጽዓ ዳኣ ተመርኮሰ እምበር ኣብ ፍጻሜ ኣይኮነን ኣብ መብጽዓ ማለት ኣብ ተስፋ ማለት እዩ እምነት ኣቦታት እምነት ኣበው ቁጽሪ 13 እዚኣቶም ኩላቶም ነተን ተስፋታት ኣይረኸብዎንን ግና ካብ ርሑቕ ሪኦም ተሳለምዎን እሞ ኣብዛ ምድሪ እዚኣ ኣጋይሽን ስደተኛታትን ምዃኖም እናተኣመኑ ብእምነት ሞቱ እቶም ከምዚ ዝብሉ ከዓ ሃገሮም ከምዚ ደልዩ የርእዩ ኣለዉ ነታ ዝወፅላ ሃገር ሓሲቦም እንደ ዝኾኑስ ክምለሱ ግዜ ነይርዎም ሕጂ ግና ተሓይሽ ማለት ሰማያዊት ይናፍቁ ኣለዉ ስለዚ ድማ ኣምላኽ ከተማ ኣዳሊሎም ኣሎ እሞ ኣምላኾን ክበሃል ብኣኣቶም ኣይሓፍርን እዩ ሳራ ብእምነት ብርትዐ ረኸበት ኣምላኽ ከዓ ካብቲ መኻን ዝነበረ ህይወት ኣውፅኣ بقصبت عقبت كنركب سلازلمدنا مبزحتو اجزي املاخ مصباي نا املاخ مصباي يصقمناي يكون نمبر امنت ولاون بونو بوصيت ابزي رخبلو اوان اب قالون مبصعاتاتون كنتامامن تمهرناي اب املاخ موكال نت زتسفو مبصعاتات وي تسفاتات ابزي حجي كفصمو ايد ليوني ቅዱስ አጎስጢኖስ ኣብቲ ካብ ዓለም ምፍላይ ዝብል መጽሓፉ ኣነ ኣብዛ ዓለም እዚኣ መጻእተኛ እየ ተስፋይ ኣብኡ ስለ ዘሎ ኣብዚ ዋላ ሓንቲ ኣይደልን መዝሙር ዳዊት 39 ቁጽሪ 4 ቁጽሪ 16 ሕጂ ገና ተሓይሽ ማለት ሰማያዊት ይናፍቁ ኣለዉ ስለዚ ድማ ኣምላኽ ከተማ ኣዳሊሎም ኣሎ እሞ أملاخون كبهال بآتهم أيحفرني هاجرهم كم مبصع أملاخ وي كم تسفى أملاخ التفترت كتمايا نيراي نا أملاخنا نتسفاتاتون نتأميننا نسبعنا أي كحفرني بزي امنت جنا نا أملاخ كسمروا أي كالني تناب أملاخ كمتس زدلي نسو خمزلون نتوم زدلي وعصب خهبهم كم زهبومن كأمني قبائي مرجعاتنا نا أملاخنا تباهيلو خصوع خلو يحفر ديو قصري 10 أبراهام مستفتنا بإمنة نيساق سووه اتتسفات تقبله نتي بيساق زري كسوع الكايو تباهيلو زنبرا حد ودوفيو أملاخ كاموت الدماغة سوء خمزك الله حاسيبو كابون بمثالية مليس رخبو أبراهام نتي بمبصعاز ترخبه انكو ودو كقرب سلة تحاتته مسوأة يساق عابي فتنا امنتي نيري أملاخ نيساق حليفو خهبان
بزي أملاخ كي رأي ناب إمنت كملسن حتتو أملاخ نا أبراهام كاب كله نلعلي قبل علي تفكر ودو حد ودو تسفاز أمنو عند زي كوينو نمفلات يغريتا أملاخنا أبراهام كاب كله نلعلي قبل علي تفكر ودو ود تسفا زا أمنو انتو كوينو نمفلات فتنو إبراهيم 10 أبراهام أدلاي انتو كوينو أملاخ نيسا كموتات كتنسو خمز خئل يأمن كم زنبري يقلز إذا خا نتوسيد أمرأي زي كونس أبقال أملاخ موكال التمركوسة امنتي زريب مستسوى خبز حلقة ديبلن دا مستسوى خنتاي كخوني كميلو دعوة دخا سوى عليه حطو يبولوني أملاخي ليو اتي سوى عليه زبل زلو أملاخي اتي خام كواخبت سمايك نزارخا خبز حزبلا أملاخي ولا مستحرده أتنسيو كبزحو يخيليلك أبراهام نأمناتو بقبري قليسوه أمنات أبراهام كأكزابير أملاخ أبراهام بإكزابير أمنة صدقو خينو خاطو غصر الليل اتمسرح جن مجمريا كبعدخا وصع ابتبهللو كي وعلى خي حادر وسيو نودخا سوا ايو مستبهلها بزي حتو سيف بالحي ابكساد ودو اغميتي سلازي ابراهام بإكزابير أمنة صدق خا اخوين تقطرلو إزبل صحف سلازي بإمنة رايك الدحان خيلي زبل حادقنيا زخونة أنصار مصحف قدس سنة حسابي مالتي يساق بنايت زمت نجر نيايقوب اني اساون بإمنة بارخوم نت مبصعة خاب مفصام من العلي نت مبصعة مؤمان زيادة أقداس النتالو كدقماء نت مبصعة تسفى مالتي من البات مبصعة خير دانا قرنا نت تسفى خاب مفصام من العلي نتي التما باصعة وتوي تسفى مهابة مؤمان زيادة أقداس النتالو نت مبصعة خاب مفصام من العلي نت التما باصعة مؤمان زيادة أقداس النتالو بريها أختكون تسفى قبر إيساق اتمسيح كابي يعقوب كم زمت بأمنة تنبي نيري كالاي آدم قويتانان مدحنا نيس كريستوس قداماي فرز ادكي سب كخوني اتخالاي آدم كا بخور فرز ادك سب كخون إيوي قتل عسران حدن قتل عسران حدن يعقوب كموت كله لدك يوسف نفسه وكفهم بأمنة مرقهم أب أنف بطرو تمركز خا سجده يعقوب دما نتخلى يود بأمنة بارخو ملكة مسكال ون جبره أم مسكال قويتاون أمنه يوسف نتزير كاب سيطان نمدحان كما أبنت غيرو يأمن نبره قصر عسران سلستن موسى مستولده ولدو صبوق حسان مخان ريهم بأمنة 3 ورحا بقوه أواج نقص أواج تنقصون أي فرحن حزب اكزابير ناتي تاريخ بقبو أبزي فلدنالو أرست تراي تنكيفو سلايز خيزلو أبتمنشي مصحف قدس جزية وسيدنا نايزون بأمنة أبنت كوينوم ناي أمنة جاقانو تباهيلهم تسوي عمزلو يوسف موسى 3 ورحا بقوه مني حابي وانتا خوينا ميم حابي أمو أبي أم حابي أمو انتاي سلازقات أمي إزبل نتحق مفلات أقداسي أمو جزية قرنا نايزو مبوتات دحربايتا غنفلت كزخا خرفتوين موسى مستولده ولدو صبوق حسان مخان ريهم بأمنة 3 ورحا بقوه أواجت نقص وناي فرحن ناتهم كلهم ولد يومه سيطان كامسلي موسى لزقات لكا تنزو ولدات ديتات بعلاتين يناب تروبا خيدن دك انزقو حفا مالت سدرا موسى أدينا يوكابدن أبونا انبرا منجن زابير ذهبنا أولاد يحلفنا نبحري أين دربنينا إلون كم تسمعوا زلنا 3 ورحا بقوي كعكوخ مسجمرة قربابتو دومس خسمع مسجمرة بخياتو خون سحاقو قربابتو خسمعو سلزخو الخاء እግዚአብሔር بزهابت ومكاني كما يقرم أبحر يقوم زعقوا أبغيرهم مالتي هالرأي بقصر 23 نازلنا موسى مستولده ولدو صبوق حسان مخان ريهم بأمنة 3 ورحي حابقوه رأي قني اللي ممهر
أواج تنقصون أي فرحون موسى مس عبي ودقال فرعون كيبهال بأمنة عبي يومه كاب نجزيو بحاتيات بهزبلوس مس حزب أملاخ دا أما كراخص أقب حري كلتا جافاتين مالتي ودقال فرعون تباهيلو أبيت نقص أبيت فرعون سلزا عبي 4 عمت كمل خلو ودقال فرعون تقين انت دا تأمين نقص يخون فرعون يخون ود إبراويان انت دا تباهيلو خا ناب بحري يخدربا ويكا قتلي سلازم موسى انت أي مريسو كاب بزح هابت قبسس مس حزبو كريستوس مكراخ مرز فتوك كابتي زي النت زي الرأس لزي رأيس كريعينا نقدمنا بأمنة صناعي موسى مس عبي ودقال فرعون كيبهال بأمنة عبي يمو كاب نجزيو بحاتيات بهزبلوس مس حزب أملاخ دا مكراخ أقب حري صباقو موسى ملكة بركة أملاخ ينوي أمنة نفرحي كاب لب ترحقو مس عبخا انتاي مريج أثاثي خات تقبر الزين عنا حتوي مالتي مس عبخا بمنفس مس عبخا بسقام مس عبخا بمستوعال مس عبخا انتاي مريج أي خات تقبر إذا مس عبخا زبل زلو انتاي موسى مس عبيي يمسي وزلو مالتي نعد مترايز ملكة يكون النتي منفسها بصحنا نختوسن حق نختوسن زي حق زكا منفسها بصحنا إيه مسدك أملاخ ديخا كتصوع تدلي ويس مستوم نعلم زي صعب سبات إيخا التدلي نعنا إيحاتتا غيرلنا سلازي حجون تمرجع الله مسمن ننبر وسانينا انتاي كنكفل دلواتي قبرنا خا معري خير كوتر 20 شدشن نابتا عسبت أموتمو كامس قبسس نتصرف خريستوس أزي بزحاب تغيرو قصورو امنت غنا نايت زير نجر مردا نايت تسفاز قبرو نجر كأمرقاز يايل نابتا عسبت أمته موسى 120 عامت غيرو حانت معالتي بخمزي يعرفو كم نبي كم إبراوي كم مرح حزب لا يتصحف اللوني نابتا عسبنا تأمته جن كل جزيا مسمورو حليفوي نابتا عسبت أموتمو كم مزقب قبسس نتصرف كريستوس أزيو بزحاب تغير قصوريل هو تعسب مدراواي نبرن عبدبر تابور دحرموتو سقو مقابر كله دحرموتو مسقويتا السخاء أملاخ موسيمبر مني موسي زبلا كاتباهيلو عبدبر تابور نمسكر زوعالة عبيني أملاخ سب نزع عسبزي سلازت أمز نبريخا نتصرف قبساويانن نتصرف حواتن نتصرف أحاتن كم قدي كبئي زقبالو زنبريل نتحدى ممراز نتخلاي منساق مالتي ما أكلاي بايتا يلبون أب امنت نيترال زبهال يلن مالتي وي فرح كونكا نتفرح تمرز ويكا أمان كونكا نتصدق تمرز ما انت كريستوس يلكا نخونتات كان نمسلات كان نغنزاباو دحنت كان نسقاو تريت كان نتحالافي نحاتيات تدلخان كتحدق فقادنيا ديخا حجي نعاناي مالت فقادنيا ديخم فقادنيا تات دينا ما انت كريستوس يلنا موسيس كم زغيرون بلالنا مالت سلازي لومي أسر موسيا ما انت خنسعب نخونتاتنان نمسلاتنان نغنزباو دحنتنان نسقاو تريتنان نتحلافي نحاتيات تدلانان كنحدق فقادنيا تات ديناي ملسي نحلينانا مالتي مخنيات ولد انت عميلهم نحلينا خاص معيو ندليتات كاغن توقاس أصرو أتوكرها أقالبوها أبيزلو أقالبونا أتوكرنا أبيزلو اللهم ربي ممر قريت أبي مجيتا ناتي كي قال الرئيس أجمل سمعنا قلقلتكم يبارك سلازي موسى 4 عمت بيت فرعون كوينكا نقوس كتكون ناتا صبخا نزم ريش عزم مريسويل صبغ مريش مريسو حجي نحنا هنا مريش انتاي تعملس ما انت كريستوس يلنا نخونتاتنا نمسلاتنا نغنزباو دحنتنا نسقاو تريتنا نتحلافنا حتى اتدلانا خنحدق فقادنياتات دينا
ملسي نحلينانا مخنياتو نحليناكم سمعوه ندليتاتكم كن تقاصاصر ويلو مابوتا اتو كورونا اغالبونا بيزلو غزياوي مدراوي دي ويس زلالماوي سماياوي حقنيا مريچا خنمرص እግዚአብሔር ይደግፈና ቁጥር 27 نتزير رأس كم زري أخوينو تعجسوا صنعمو نتخورا نقص كيف رح بإمنة نجيب صحادة كاي أبتا مجمري عبك أنت تردي أنا إمنة جنا نايتزير نجر مردا نايت تسفاز جبرو نجر كأمرجكاز إمنة انتايو نايتزير نجر مردا نتتسفاز جبرو نجر كأمرجكاز إلو كم ترخبو سأبهر أموني بتزبول نجر هايك يروني أنا بتزبل أن أنت داخله أملاخ تزبله كجبري نتزير خمزري أخوينو تعجس أنا عمه نتخورا نقص كيف رح بأمنة نجبسي هذا كل جزية بوتاتنا بقداسية هبنا جزيو عين تأمره عين تأمره وترجع كي رأيا وإذا نهيك على زبهتي تكيس ما عندبول نقولها نوكيلو مسلي وأملاخ نعخات راي زريعة كل جزية نعخات راي زريعة عينتي نهكا قال ترايز سمعة منفساويان أعينتي منفساويان أذان هابنا قصر عسران شوعتن بزعبا ساعات يا تملكتي امنت نسب كافر حتى دهنو امنت نسب كافر حتى دهنو بيتروس هابكن ما أملاخ زودق انتايو أملاخو قديفو نابت معبل كتمت مسجمرة كتحل جمير بؤنو بؤ أملاخ ردأني أتابع الجدول أمنتي لو قويتا نعنا ممهارك خوني نسب كافر حتى دحنو أمنت انتاي تقبرو تبعك خون تقبرو أنانيان أزاريان تحاو خمز بالعفل يفلتيو دانيال تومانا بستي أعصم تخاخي ترفع عجمجم عبيلون كمزو حط يفلتيو نسب أمنتي لو نسب كافر حتى دحنو إتا أمنت انت تفياقن بزي يفرح تفرح مالتي أبزي يفرح عدهون كا تفرح أبعدنها سنتكم كا ببارنت كتنبر كابزي زخفة أتعوت يلن أملاخ صورنا موسى نتبخري كم زعقبو تأمينو نا أملاخ تعززه زي مئزاز نابناي قبن سمعيتي زمرح أب أملاخ زي مئمانا بقعات كم زي كونها آيري موسى دما تعززه كلهم إسرائيل كامسعو تعززو بجكاتهم ترر تخساد مالتي قصري سلاسة أسرع ياريكو شوعات معالت من الزروة بإمنة ودقة زخوانا مسارحي أيتو سودي تباهي لهم مالي مخنياتو ملنكينون ماسان غيرنا نتمن دقا فريسنه خيبلو مئنتي إد كيتن كفوي أبت صلوت ناي هزبو حيل أملاخ كمزلو مئنت خفلت أسرع ياريكو شوعات معالت من الزروة بإمنة ودقة كيت تنكفوي تباهي لهم رهاب اتأمن زرا نتوم سليت بسلام سلاز تقبلتهم بأمنة مستوم زي إزوزات هاي تفقتني إجزابير بعالية بوغن بحبر زفرد أملاخ يكون توم زي أمن خط أفوخ اللو نساقن ولا إسرائيلاوي تزي كونت نتكونتات ترديا نابت أمنة سلاز مسات نايت أمنة تخافاليت كوينا ناي قويتانا مدحينا نيس كريستوس إن حقوه تكون كابقي عاي نئياريكو مخبابا ملكة أمنة إسرائيلاويان نتأزاز أملاخ بتأزاز النت سنة مقبارني زريئي رهاب كم زبلت إياسو نتوم سبات كا بلتهم زابهر زهاجر زيا كم زهابكم فرحاتكم دما قبل علينا خمس ودقة كلهم أب زهاجر زيا زنبروخا أب كلميهم كم زمخخو فلتقول قصر سلسته نمنتاي ناب سلسته نملس علىنا نداستو علوهم كيد قصر حدا قصر سلسته قصر شدشة قصر سلاسان شعتن قصر 4 أبزيني تتقاليل زلناي تقول بتاريخ مالت سلازي سلمنتاي كما تسخلو حجي كاب قصر خندينا ناو نمس زلنا خاب قصر سلاسة إننا قصر سلسته نملس زلنا حجي تمالخطو كردانا مئنتي نساتو ميلو بأمنت نمنجستات سعارو صدق جبرو نتتسفات تجبرو رخبو أفانا بستعصو قصر سلاسان سلستني قريتها قصر سلسته يكونتن اتنا أملاخ زأمن تبل نساقري وريسي ديانيرا قصر سلاسان سلستني اتوم جاقانو امنت نتغنتات مشو أبزي نبرو الوان وان كي تلفة
ንኣምላኽ ይኣምኑን ይእዘዙን ነበሩ ንመንግስታት ምስዓር ፍትሒ ምውፃእ ከምኡውን መብፃዕታት ኣምላኽ ንምርካብ ቁፅሪ 1133 እዛ ጥቕስ እዚኣ ንእምነቶም ኣብ ውግእን ኣብ መሪሕነትን ኣብ ኣምላኽ ዝተመርኮሰ ነገስታት መራሕቲ እስራኤልን ትሕብር ንመንግስታት ምስዓር ከም ጌዴዎን ባርቕ ሲምሶን ይፍታሄ ዝኣመሰሉ ድሓር ከዓ ንጉስ ዳዊት ዝኣመሰሉ መሳፍንቲ ነቶም ሓያላት ጸላእቲ ብእምነት ሲዒሮም መሳፍንቲ 6:8 መሳፍንቲ 13:16 ቀዳማይ ሳሙኤል 17 ፍትሒ ምምሕዳር ከም ነቢይ ሳሙኤልን ካልኦትን ዝኣመሰሉ ሰባት ንህዝቢ ናብ ሕጊ ኣምላኽ ምምላስ ንእስራኤላውያን ብጽድቂ ይፈርድዎም ነበሩ ቀዳማይ ሳሙኤል 7:15-17 መብጻዕታት ኣምላኽ ምርካብ ወይ ተስፋ ኣምላኽ ምርካብ እቶም እሙናት ከም ኣብ ትሕቲ ኢያሱ ንምድሪ ተስፋ ምስዓር ዝኣመሰለ መብጻዕታት ኣምላኽ ወሪሶም እዮም ኢያሱ 21:43-48 ልዕሊ 28 ነገስታት ስዒርኢ ንምድሪ ተስፋ ሒዝዋ ነቶም ዝተገቦም ኣምላኽ ዝመሓለሎም ከዓ ብዕጫ ኣማቒልዎም በጀካ ንሌዊ ማለት ኣፋናብስቲ ምዕፃው ዳንኤል ሳምሶን ዳዊት ዝኣመሰሉ ቁፅሪ 34 ንሓይሊ ሓዋ ኣጥፍኡ ካብ ስሕለት ኣስያፍ ደሓኑ ካብ ድኻም በርትዑ ኣብ ወግእ ሓየሉ ንሰራዊት ኣህዛብ ኣህደምዎም ኣንስቲ ንምውታተን ብትንሳኤ ተቐብለናኦም ካልኦት እውን ተሰቀይሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን ነቲ ዝነድድ ሓዊ ኣጥፍኡ ሲድራቅን ሚሳቅን አብዲናጎን አዛርያን አናንያን ሚሳኤልን በእምነቶም ነቲ ምስሊ ወርቂ አምላኽ በምእባዮምን ካብቲ እቶን ሓዊ ደሓኑ ዳንኤል 3:16-17 ከም ጌዴዎንን ሲምሶንን ባርቕን ዝኣመሰሉ መሳፍንቲ ኣብ ሓይሊ ኣምላኽ ብምውካል ንጸላእቲ ሰዓርዎም መሳፍንቲ 6:8-13-16 ቀዳማይ ሳሙኤል 17 እተን ንምውታተን ብትንሳኤ ተቐበላ አንስቲ ዕብራውያን 11:35 እዚ ከዓ ነተን ኣብ ብሉይ ኪዳን ዝርከባ ክልተ መበለታት የመልክት እዩ መበለት ሰራጵታ ወዳ ብነቢ ኤልያስ ዝተንስአ ቀዳማይ ነገስት 17:17-24 እታ ሲኖማዊት ሰበይቲ ወዳ ብነቢ ኤልሳዕ ዝተንስአ ካልኣይ ነገስት ምዕራፍ 4:18-37 ቁፅሪ 37 ብዳርባ እምኒ ተቐትሉ ተመገዙ ተፈተኑ ተሰይፎም ሞቱ ኣብ ወዛ ኣባጊዕን ዲኖን ኣጣልን ተኸዲኖም ዞሩ ሰኣኑ ጸበቦም ሓሳረ መከራ ጸገቡ ዓለም ንዓቶም ዘይትበቅዑ ኮይናስ ኣብ በረኻታትን ኣብ ኣኽራንን ኣብ በዓታትን ኣብ ጎዳጉዲ ምድርን ኮለል በሉ እምነት ካብ ስቃይን መስጎግትን መከላኸሊ ኣይኮነትን እምነት ካብ ስቃይን መስጎግትን መከላኸሊ ኣይኮነትን ማለት ሓቀኛ እምነት እንተሊካስ ስቃይን መስጎግትን ኣይበጽሓካን እዩ ማለት ኣይኮነን ኢሳያስ ንባዕሉ ሰማዕቲ ኾነ ኣብ ክልተ ተቆርጸ ብመሰረት ሰማዕትነት ኢሳያስ ናይ መጀመርታ ጽሑፍ ኣይሁድ ብዝሓለፉ ኣቦታት እተደገፈ ትውፊት ነቢ ኢሳያስ ኣብ ግዛኣት ንጉስ መናስየ ተቐትለ ቀዳም ካልኣይ ነገስት ምዕራፍ 21 ንህዝቢ ብኣምልኾ ጣዖትን ዝሙትን ካብ ክርሕቁ ኢሉ ምስ ገነሖም ብዕንጨይቲ ተሰርሐ መጋዝ ኣብ ክልተ ከም እተቆርጸ እዩ ዝነግር ከምዚኣቶም ዝኣመሰሉ ብተስፋ ዝጸገቡ እሙናት ኣቦታት ዓለም ንዓቶም ብቕዕታ ኣይነበረትን ዕብራውያን 11:38 ዓስብቶም ዘስካሕክሕ መከራ ዝጸገቡ ምእመናን ዓስቦም ኣብ ምድሪ ዘይኮነስ ኣብ ሰማይ ዝርከብ ኣብኡ ከዓ ጽንዓቶም ንዘለኣለም ክነብር ኢሉ ክብሪ ንዝኽርስሙ ይኹን ቁፅሪ 39:4 ብጀካ ናና ፍጻሜ ምእንቲ ከይበጽሑስ ኣምላኽ ብዛዕባና ዝሓይሽ ስለ ዝሓለየ እዚኣቶም ኩላቶም ብእምነት ተመስኪርሎም ዘሎ ነታ ተስፋ ኣይረኸብዋን ምክንያቱ እታ ተስፋ በቲ በኹሪ ተስፋ ዝኾነ ኢየሱስ ክርስቶስ በጃነት ኣብ መስቀል ጥራያ ትርከብ እዞም ጀጋኑ እዚኣቶም ንክርስቶስ ከይረኣዩ ብምትእምማን ብተኣዛዝነትን ክነብሩ እንተዝኽእሉ ነይሮም ተስፋ ንሕና ክርስቶስን መንፈስ ቅዱስን ተቐበልና ክንደይ ኣብዚሑ ብተኣማንነት ክንነብር ዘሎና ኢሉ
كلاتنا حدا أكل حانت بيت خريستيانينا ننفس وكفهم دما صعدا خدان توهبهم اتهم كما تاتهم قتلوا زلوهم بصتهم باروت أحواتهم كسع زمولخا جنا قرب زمن كعرفو تباهل اللهم نابئ خيدو أب رأي يوحنس شدش عسرت حدا أزي صبابهم حسار مكرات صقوبو زبل زلو كسابا بي خبصح نزبل أب ملو حديث كيدان توديو كساب مسعات غويتانان مدحينان ኢየሱስ ክርስቶስ كقصل مخوانو إذا تسفونا هراي صمق زبلنا يصنحنايو قصر حدا أملاخنتهم دلي تعاسب خمزهبهم تأمن انت خونكا وين دزي كونكا انتاي فللي يالو إبراويان عسر تحدا شدشيو اتبع أملاخ زأمن أملاخ كمزلون نتوم زبيو عاسب خمزهبهم كأمن يقبؤو أتبل نيرا مالد سلازي نزع عاسب الزمرأيين تسفى مقبارن زي مقبارن انتاي فللي ملسي أملاخ نتوم زدليو عاسب خمزهبهم مئمان نأنا بابرانا يقرصو بزيزة أمنت زي أنا أملاخ نمئزاز إن قبرو سعري كنتو يزخون مسزقن تأزاز النتنا بتسفاي برتع قدوس يوحنس أفورك تناب أملاخ زمس نسو خمزلو ترايزي كونس عسبزهب مخانو خأمن زلو قلسن دزي كوينو أمنت دراخة أي مقدلتن أبناي إبراويانز قبرو أستنتنويو homely on Hebrew عند نتبي أب عسب أملاخ مؤمن ملحق صنعات متأممانن تزاور النتيني زمز هلا أي مسأتن تاخم كم كريستيان أبصلوا تهيمون نتنا تنسى موتان نأمن مسبلنا زلا على ما هي وتكا تسفان جبر زي تراجع جس أصل زخون كلنا حلفوا بزمدرزي نتا أب كريستوس نروح بعسبي نات أمتنا ندحر زين نبرو نسبار نات أمتنا ندحر زين نبرو من بارنات عماي كونني قصر خلته حدا أم مدرس الداتيلو بلغريم مالت سدتنيا وي وساعتنيا مال وي غاشا مالتي حدا أم مدرس الدات وي مدروانا خوينو زحلفو أماني انتاي بحرياتي زلو حدا أم مدرس الدات مالت مدرس الدات بحال كله كم تخاب تولد كالو عد خاوسيها من بار تراي غيرنا خين وسدو مالت ملسي حدا سدتنيا كاب علماو طريت ريحقو زحاشه سماوي هاجر كركبي زنبر عبراويان حدا 10 13 10 كم زي عمسل امانه تحتن عقوبن اب غزياو ربحا زي كونس اب زل علماو ربحا اذا تكر قدوس اغوستينوس كم زيلو صحافه نحنا غايشنا حكاياتاي نخون اما قدينا زلنا نتا مزمور داويت زلو سبكتات اين كابتا مزمور داويت زلو سبكتات أين لقسيل بزون كلهم أب قدامات أب هجرنا زلو بحساونتهم جميرهم والولاد كولدو تريد كتريو رستخور سندات قبهم نعنا يترف النار استنا خريستوس هجرنا سمايات نفسنا نجزابير قلبتنا نقدام هوتنا خان نحسار مكرايلهم زوفايو عندنا تبي قاشا مخان ويسدتنيا بلغريم يلولو أعنتم ناب سماي بمتقار أمدراو حسنت أي توقن يمن سالساي امنت نتمكر ازلونا فقادنيان اتسالوا بخمية امنت نتي نمكر ازلونا فقادنيان نت اتسالوا بخمية أب صبغ نجر أب رديت أب موجس إجزابير أب سجى إجزابير كتنبر سجى ميورلوني سلازي مكراجن سلات زلكم امنت مكرا خد صقبو طراي كمبر كتامنو طراي كونن صحفي نتمكرا زلونا فقادنينت امنت نتمكرا زلنا تفت فقادنت اتتصلوا بخمايا ملسي امنت نمكرا ام مكرا كريستوس كم تساتفو غيرنا بمرأي نخن صاورو تحجزنا غويتاي اب كنده حاتياتنيا انتاي تباهيلو انتاي صيرو انتاي تسقيو كابلدوتو جميرو أب مبلع مال ملادو أب تجانوز توقع نجر سلي كلهم حاتيات هنيتات نتقويتا زحلفو نتقويتا تساورو مكران دحر تصور كوينو حدا أمان حدا أقلقالي بمكرا أيسك أغني مالد إبراويان شومنتا 10 سماعتاتن قدسانن عصبهم كابسقايهم كم زبل سلز أمنو
መስጎግቲ ጸይሮም እዮም ቅዱስ አገስጢኖስ በዓል አንጾኪያ ኣብ ሰማዕትነቱ ንኣራዊት ምግቢ ክኾኖም ፍቀደለይ በለ ናብ ኣምላኽ ምእንቲ ክበጽሕ ናይ ሰብሮሜ እተላእኸ ደብዳቤ ቀንዲ ነጥቢ እምነት ንመከራ ናብ መገዲ ምስክርነት ተስፋን ትቕይሮ እምነት ንመከራ ናብ መገዲ ምስክርነትን ተስፋን ትቕይሮ ሰማዕትነት እስጢፋኖስ ኣፍ ደገ ቤተ ክርስቲያን ዝኸፈተ ኢሎም እዮም ዝገልጽዎ تا 120 ቤተሰብ ኣብ ሓደ ገዛ ኮይኖም ዝነበሩ እስጢፋኖስ ምስተሰቕለግን ምስተቀትለግን ነፍስ ወከፍ ኣማኒ ነፍስ ወከፍ ቤተ ክርስቲያን ከقوم ክኢሉ በብ ዝኸዶ ማለት ስለዚ ሞት ሰማዕትነት እስጢፋኖስ ንክርስትና ዓቢ ኣፍ ደገ ኢሎም ይገልጽዎ ብታሪኽ ቤተ ክርስቲያን እምነት ንቅጽበታዊ ዕግበት ከመያት ትሕዞ እምነት ንቅጽበታዊ ዕግበት بخمياته قصبتاو عقبت مالت لوم ازدلخيا لوم خترخبو مفتان وي محلان وي مبهاك مالت ملسي امنت بقلطف عقبت اب كند تحتت اب غزي املاخ موكال تعقسيات مهرن موسى بامنت نس حزب املاخ مكره خصقب ومرصه عبراويان 11 قدوس باسيليوس تعابي كمزيلو مخره سناي بتافر د املاخ زخون منبر بتحج زلو اي تلكعو عند نتبي امنت نخنصبه هايل تهبنا التيفه مسالخو التيفو خمسيو اي دنغني انت دنغيخا تصبيو سلقالاتو እግዚአብሔር ዝተመስገነ ይሁን ክብርን ምስጋናን እግዚአብሔር ይሁን ንመልእኽት ቅዱስ ቤተክርስቲያን ጸኒልኩም ስለሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኩም ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን ሐውና መምህር ለተማርያም ግዚያት ፊኩም ከም ቀደምኩም በምድላውኩም ሴተ ጻድቃን አስበድሁታን ይኽፈልኩም ትብል ቅዱስ ቤተክርስቲያን ኩልኩም ህዝበ እግዚአብሔር ካ ጀሚሩ በሰላም ዘፈጸመና ናይ ባህር ምስጋና ኣብጽሐዮ ንዝተረፈ አገልግሎትና ናብ ሐውና ዲያቆን መሐሪ አወፍየለሁ ቃሌ ወተስማዕልና نزمهرنا نزغسصنا እግዚአብሔር አምላክና ክብርን ምስጋናን ይብጽሐዮ ነቶም ዝተማሃርና ከዓ እግዚአብሔር አምላክ ኣብ ልብና ሕዲሩ 30 60 100 ሰናይ ፍረ ክንፈሪ እግዚአብሔር አምላክ ብጸጉ ይደግፈና እሺ ካብዚ ብምቕጻል ከምቲ ልሙድ መሰጋገሪ መዝሙር ኣለና መዝሙር ካብ ጉባኤ تزيل دياكون حاوي تدمر خيلي كن كدامن فلان سبحان الله እሺ ዲያቆን ሓወይ ናባኸይ ሙዚቅ ጌርካ ኣለኻ ዘመርካ راح بعد እግዚአብሔር ይሁን መስታት ምርት حاوي تكون حانت مزمر እግዚአብሔር መስገን አባና ስለዛሃበና ስለዝማርና ስለዝገሰጽና እግዚአብሔር አምላክና ነመስገን ሀገርና ኣብ ሰማያት መዝሙር ያዘምር በስመ እግዚአብሔር አምላክ አሜንና ሐቢርና ነዘምር ሀገርና ኣብ ሰማያት نعانا اسمنبرنا ኣብ ሰማያት ስናይ ወርደ ሰብነትና ለዊጡ ነቲ ክቡር ሰብነቱ ከምሰዩ ኣብዛ ምድሪ እዚኣ ስደተኛ ኢና ሓደ እኳ ዝነብር የለን ደሮትዩ ዕድሜና በእምነት በፍጹም ተስፋ ቃሉ ተደጊፍና ማራናታ እናበልና ንጽውዖለና ንሕና ኣሳገርና ሰማያት ንዓና ኣስምንባርና ኣብ ሰማያት ሰብነትና ለዊጡ ነቲ ክቡር ሰብነቱ ከምስለዩ ደጋዊ ሰብነትና ወላንተ በስበሰ ውሽጥና ግን በቃሉ እናሻ ይሕደስ
نزلنا زيركبو زلعلم نباري نصبي علنا نحنا خلعو الفطاري نحنا صاقنا سماياتي معانا اسم بارنا عب سماياتي ሰብነትና ለዊጡ ነቲ ክቡር ሰብነቱ ከምስለዩ ከምቲ ቃሉ ዝብለና ዓይኒ ዘይራየቶ ልቢ ሰብ ዘይሓለኖ እዝኒ ዘይሰምዓቶ ሓዳስ ኢየሩሳሌም ኣዳልዩልና ኣሎ መንፈሱ ገሊጹልና ነቶም እነፍቅሮ ንሕና ሳገርና ኣብ ሰማያት እዩ ንዓናስ ምንባርና ኣብ ሰማያት እዩ እዚ ናይ ውርደት ሰብነትና ለዊጡ ነቲ ክቡር ሰብነቱ ከምስለዩ ዘለዓለማዊ ህይወት ተዘይህልወና ንሕና ካብ ኩሉ ፍጥረት ነደንግጽ ምኾና እንትንስኢና ብኽብሪ ኣብ ዳግማይ ምጻቱ ሰማያት እዩ ሃገርና ንሓዋሩ ምሱ ንሕና ሃገርና ኣብ ሰማያት እዩ ንዓናስ ምንባርና ኣብ ሰማያት እዩ እዚ ናይ ውርደት ሰብነትና ለዊጡ ነቲ ክቡር ሰብነቱ ከምስለዩ ስለመስሩ መስገን ድጋሜ ቃል ህይወት እስማዕልና ንህቦና ስለዝሃበና ንኣባ አሜን። ሓውና ዲያቆን ግርማይ ዝማሬ መላእክቲ የስምዐካ እግዚአብሔር መምለሊት ፀጉ የብዝሐልካ ንሕናስ ሃገርና ኣብ ሰማያት እዩ ንዓናስ ምንባርና ኣብ ሰማያት እዩ ነዚ ናይ ውርደት ሰብነትና ቀይሩ ነቲ ክቡር ሰብነቱ ከምስሎ እዩ ብምባል ነዛ ኣዝማች ፅቡቅ ጌራ ትገልፃ ተደጋጋሚ እቲ ቤት ከምቲ ክትሰማዕናዮ ዓሚቕ ትሕሶ ናይ መፅሓፍ ቅዱስ ዘለዎ ካብ ወንጌል ላይ ወፅእ ደስ ድብል ትሕሶ ዘለዋ መዝሙር ክንሰምዕ ፀኒሕና ደጊመና ሓውና ዲያቆን ግርማይ ዝማሬ መላእክቲ የስምዓልና ካብዚ ብምቕፃል ነዛ መዝሙር ብመፅሓፍ ቅዱስ መሰረት ጌርና ከነስተንትና ናብ ጉባኤ ቃል ህይወት የስምዓልና ዝማሬ መላእክቲ የስምዓልና ዲያቆን ኣና ፊልጵስዩስ 3:20 ንሕና ግና ሃገርና ኣብ ሰማያት እያ ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንፅባዕ ኣለና አሜን። ሳያታ ዋና ምንጪ ናይታ መዝሙር ጠቕሲ ፊልጵስዩስ 3:10 ቃል ህይወት የስምዓልና ሓፍትና ወጋሕታ እሺ ካልኦት سمعنا كن سمعت صنيحنا هنا من ذا مزمور ሃገርና ኣብ ሰማይ ምዃኑ ነዚ ሒዝናዮ ዘለና ኣብዚ ምድሪ ዝብስብስ ሰብነት በቲ ዘይብስብስ ክቡር ሰብነት ጎይታ ክቅይሮ ምዃኑ
بخبر خنتسق مخاننا هاجرنا أب سماي مخانو أب زمدر نباريت كتما خم ديبلنا ازدلنا زمن قشنت مخانو أتا نزل عالم أن نبر الله بيتنا جين أب سماي مخانا محرت أملاخن التجلس مزمور يامو بزح كان بلنا خيلينا الشيء جزينا أنت كملو علنا دو فروين إذا حفا بلا لا ديكون الشيء من الباش كيزنقع دمت تغييركم قاعد بلت حفتنا فرويني دحن حلفني مخنات أنا زوج أخواتها تقصين مزمور داويت معراف عسران كلتنا بيت እግዚአብሔር ንኸዝምስ በሉንስ ደስ ይልንስ ብልያሞ አይደነ تخيل يا مساي تخيل يمكن تخيل يا قال أملاك كله خير الجوخي الراي هاجرنا بسماي انديلوا بيت እግዚአብሔር ድማ أف دقة سمايا يعقوب እምነተ ተርእሱ ምስ ደቀ ሰሲ ካብ መሬት ናብ ሰማይ ዝበፅሕ መሳል ርዩ መላእክቲ ሰማይ ድማ ክወርዱን ክዲቡን ምስ ረኣየ እንታይ ኢሉ እዚኣ ናይ ብሓቂ ቤት ኣምላኽ እያ ኢሉ ቤትኤል ሰይምዋ ኣፍ ደገ ሰማይ ንብላ ንቤተ እግዚኣብሔር ከዓ እጂ ቤተ ክርስቲያን ኣፍ ደገ ሰማያ ዛስዋዩ ሓወራ ኣቦና ነቢ ዳዊት ናይ ቤተ እግዚኣብሔር ንኺድ ምስ በሉኒ ተሓጎስኩ ዝበለ ኣብ ኣፍ ደገ ሰማይ ኣብ ኣፍ ደገታ ናይ ዘለዓለም ሃገርና ከም ዘሎ ስለ ዝፈለጠ እዩ ከምኡ ኢሉ ሞ ትተኣሳሰር እያ ኣብትና ፍሮይኒ መዝሙር ዳዊት መበል 122 ምሽ እሺ ካልኦት እዋ ፍቅሪ ሓደ ثانك يو ዌልካም معلومات ديكون هاي እሺ ዲያቆን ሓረይ بعلى هذا احنا نطبق قدام كورنثوس معرف قلت صورة الشعب قدام كورنثوس قدام مثل ቀዳማይ ቆሮንቶስ معرف قلت الشعب 2:9 እሺ ጽንሐ ንበል ከውፅኣ ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ኸ ዘይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ዝብል እያ ትብል ዘላ ክብሪ ንኣምላኽ ይኹን እወ እቲ ተዳሊልና ደሎ ዓይኒ ሪኣቶ ደይትፈልጥ እዝኒ ብዛዕባኡ ሰሚዓ ደይትፈልጥ ልቢ ሰብ ከዓ ደይሓሰቦ ክትግምቶ ከምዚ ይኸውን ኢልካ እውን ክትሓስቦ ዘይትኽእል ጽባቐ መንግስቲ ኣምላኽ እንታይ ይመስል ጣዕሚ መንግስቲ ኣምላኽ እንታይ ይመስል ተባሂልካሲ ኣብ እሙሮኻ ድቐረፅካ ተቐረፅካ ዳሓሰብካ ተሓሰብካሲ ልቢ ሰብ ክበፅሖ ዘይክእል እዩ ተዳሊልና ደሎ እሞ ክብሪ ንኣምላኽ ይኹን እግዚኣብሔር ብምሕረቱ ምስቶም ቅዱሳን ወረስቲ ይግበረና እሺ መምህር ሳራ ከዓ ሓንቲ ጥቕሲ ሰዲዳትልና ኣላ ዕብራውያን 13 ካብ 13 ክሳብ 16 ቃልዮ ተስምዐልና ሓውና ዲያቆን ግርማይ ከምኡ ድማ መምህር ሳራ ትኽክል እታ ጥቕሲ ክትፅብያ ፀኒሐ ገሊኹም ክትጠቕስዋ ነታ እትመፅእ ደኣ እንፅበለና ነታ እትመፅእ ደኣ ንፅበለና እምበር ኣብዚ እትነብር ከተማ የብልናን እሞ ሕጂ ፀርፉ ተሰኪምና ናብ ወፃእ ሰፈር ናብኡ ንውፃእ እያ ትብል ክብሪ ንኣምላኽ ኣብዚ ምድሪ እዚ ነባሪት ከተማ የብልናን ነታ እትመፅእ ኢና
እንጽበ ዘለና እያ ትብል ዕብራውያን 13 ካብ 13 ክሳብ 16 እያ 13 14 ጥራይ ኣንቢብያ ዘለኹ እዛ ኣዝማች እንድሕር ኣስተውዒልና ኣላ ክልተ ጥቕሲ ካብ መፅሓፍ ቅዱስ ገይሩ እዩ ደሪስዋ ዘሎ እቲ ፀሓፊ ሓንቲ እዛ ፊልጵስዩስ 3:10 ንሕና ግና ሃገርና ብሰማያ ትብል ካልአይቲ ከዓ እተን ክልተ መስመር ተርኢናየን ነዚ ናይ ውርደት ሰብነትና ቀይሩ ነቲ ክቡር ሰብነቱ ከምስሎ እዩ ትብል ኣላ ቁሩብ ተዘከርኩማ እሺ ኣብ ፊልጵስዩስ 3:21 ክትንበብ ከላሲ ትሕት ኢልና ኣይረኣናያን ማለት እዩ እታ ፊልጵስዩስ 3:10 ተነቢባ እንድያ ኣብቲ 11 ውርድ እንድሕር ኢልና ከዓ ንሱ በቲ ንኩሉ ክመልከሉ ዝከኣሎ ሓይሊ ነቲ ክቡር ስጋኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ እያ ትብል ስለዚ እታ ጥቕሲ ቁጥሪ 20 ቁጥሪ 21 እያ እታ ኣዝማች ብምልእታ ካብኣይ ትወፅን እያ ማለት እዩ ኣብ ቀዳማይ ቆሮንቶስ 15:43 ቀዳማይ ቆሮንቶስ 15:43 ከዓ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ከዓ ይብል ክብርና ኣምላኽ ቀዳማይ ቆሮንቶስ 15:43 እንድተዳለኹም ተሃሊኹም ከይቋርፀኩም እሽምባር ከም ፍቓድ ኣምላኽ ናይ መዝሙር ኣስተንትኑ ኣብዚ ከኣኽለናዮ ካብዚ ብምቕፃል ነዚ ሎሚ ዝተምሃርናዮ ኣዝዩ ሰፊሕ ከምቲ በይመርጌታ ኩሉና ፀንሑ ቶም ኣብኡ ተጠቒሶም ዘለዉ ኣርኣያ ዝኾኑና ከም ደመና ምስክር ከቢቦሙና ዘለዉ ቅዱሳን ኣቦታት ነቢያት ክንደይ ገድልን ሰማዕትነትን ዘሕለፉ ናብቲ ኦሪት ተመሊስና እቲ ናቶም ህይወት ከነንብቦ ክሕብሩና ፀኒሖም እዛ ዕብራውያን 11 ከዓ ኣዝያ ሰፊሕ ትሕሶ ዘለዋ ንድሕሪት ናብ ኦሪት ዳተመለስካ ብዙሕ ነገር ሪፈር ጌርካ ብዙሕ ከተንብበላ ትኽእል ኣዝያ ዓሚቕ ትሕሶ ዘለዋ መፅሓፍ ኢና ተማሂርና ተስፋ ገብር ብዙሕ ከተስተንትኑ ኣትሊስት ንሓደ ካብቶም ተጠቒሶም ዘለዉ ቅዱሳን ኣቦታት ሽም ብምጥቃስ ከመይ ዓይነት ህይወት ሓሊፉ ካብኡ እንታይ ንምሃር ካብ ሄኖክ እንታይ ንምሃር ካብ ኣቤል እንታይ ንምሃር ካብ ሙሴ እንታይ ንምሃር ካብ ኣብርሃም እንታይ ንምሃር ወላ ኣትሊስት ሽሞም በብሓደ ዳጠቐስና ከነስተንትን ዕድል ክወኩም እዩ ሓፈሻዊ ሎሚ ከዓ እንታይ ተማሂርና ጥቕልል ብድበለ ሎምስ እንታይ ሒዝና እንታይ ተማሂርና ካብዛ ምዕራፍ 11 እንታይ እዩ ትመልእኽቲ እንታይ ክብል ደሊ እንታይ ተረዲእና ኢልና ከነስተንትን ከዓ እግዚአብሔር የብረህልና መድረክ ናባኹም هيوتي نشتري خافتن ማማ ይወት وبزح يتغربكن كم تزبل كايو من أبونا نبا حكي صب جرم قلي تصمم كباد يا خا قلال كستاي كونتن جن قرب تكستن تنازل لسه رابعتيا أبيل كب مسواتي قايل زبلت مسواتي نأملخ بإمنت أغربي أملخ بناي مبؤو كمسكرلو خلو صادق مخانو بقو تمسكرلو بموت كا جنا بقى غيرو يزاربو قالو حجي زي أخستنتنا خلوه أبز فترة كا انتايبل زي فترة 4 3 5 كان تايبل دحرقة لوارح دما خوني قايل كفري مدري نزقابيه مسواتي أمتسيه أبيل كا كبخرات أباقعو كا سبحن أمتسيه إزقابيه دما نابيل ناب مسواتو به إلو رعاية ناب قايل ناب
ናብ ቃየልን ናብ መስዋዕቱን ግን ባሂልዎ ኣይረኣየን። ቃየል ከዓ ኣዝዩ ኮረ ገፁ ድማ ፀልመተ። ሕጂ እዚኣ ክስተንትና ከለኹስ ንዓና ኣነ እንድዒ ምናልባት ትሕግዝኑ ትኾኑ ንዓና እንተኣ ትምህረና ኮይና ትስማዓኒ እዚኣሲ እዋ ሕጂ ብዓይኒ ሓቂ ክንሪኦ ከለና ክልቲኡ እንተኣሽሙ እቲ ናይ ሕሩድ ሓቢሉ እቲ ከዓ ካብ ፍሪኡ ኣምፅኡ ክልቲኡስ ሓደ ህያብ እዩ። ዋላ ሓንቲ ክስታ ክንብል ንኽእል ኢና ንምንታይ እዩ ኣምላኽ ናይቲ ቢሉ። ግን ኣነ ከምዚኣ ሕጂ ዝርዳእ ኣምላኽሲ እቲ እምነት ውሽጥኻ ኩላ ፈልጣ እዩ። ኣምላኽ ዝሪኦ ኣይትግበር ይብሉ ሕጂ ከምዚ ንሰብ ኢልና ንብል እምበር እቲ ኣምላኽ ዝሪኦ ኢሉ ኣይትግበር እምበር ናይ ሰብስ ድሓን ንብል ኢና ምሽ ሕጂ እዚኣ ምስኣኸካ ተሓሓዛ ደሊ ኣምላኽሲ ናይ ውሽጥና ስለ ዝፈልጥ እምበር ብዓይኒ ሓቂ ሕጂ እዚኣ ክንብባ ከለኹ ዋይ ንምንታይ ኣምላኽ ከምዚ ገይሩ ነክልቲኦም ሓደ እዩ ክብል ምኽኣልኩ። ግን ንባልባት ኣቦታትና ተጋጊውን ክኸውን ክእል እቲ ውሽጥናስ ኣምላኽ ጥራይ ዝፈልጦ ንሕና ብሰብ ንጭነቕ ሓደ ግዜ እንታይ ክብለኒ እዩ ንብል ወይ ከምቲ ሕጂ ብጣዕሚ ኣብ ዘለናዮ እዋን ከዓ ብባህሊ ንሰብ ከይብለና ኢልና ዘይኮኑ ነገራት ኣብቲ ናይ ኣምላኽ ዘይከይድ ነገራት ንገብር። እዚ እንታይ እዩ ኣብዚኣ ትገልፀልና ኣላ ንኣምላኽ ጥራይ ንፍራሕ ብውሽጥና ኩሉ እሱ እዩ ዝፈልጦ ኢለሲ ቁርተይ ከስተተናፈቲነ ምናልባት ትመልኡ ለይ ከዓ ትኾኑ። ቴንክ ዩ ቃለ ሕይወት ተስማዕልና ማማ ህይወት። እሺ ካልኦት ሓንቲ ሕቶ ኣላትኒ ግን ዳሕራይካ ሓታ ምስኣ ክንፅሓ ሓሲበ ነይረ ምስታ ዓንተ ወይ ዝብላስ ግን ድሓን እሺ ኒሽ ዕድል ክንህቦም እሞ ቅድም ኦኬ I will give chance. ኦኬ ሓፍትና ፍሮይኒ ራይድ ያቁን ኣነ እኳ እታ ምዕራፍ ነዋሕ እንድያ ግን ብዙሕ ግዜ ሲ እቲ ካብኡ ዝተማሃርክዎ እንታይ ኣሎ ኣምላኽ ንተኣዘዝዎ ሲ ፍቓዶም ይመልእ እዩ። ምክንያቱ እንድሕር ርኢና ናይ ኖህ ኣምላኽ ኣዚዝዎ ዕሚም ከማን ኣይበለን በዓል ንኣብርሃም ከዓ ከምኡ ማለት እዩ። ሕጂ ሲ ንኣምላኽና ተኣዘዝቲ ክንከውን ነዚኦም እንዳረኣና ንሕና እውን ክንክተሎም ኣምላኽ ይሓግዘና። ስየ ተማሂረ ኣምላኽናስ ኩሉ ከም ዝገብር ናቱ ትእዛዝ ከዓ ንፅቡቅ ምዃኑ ክድንጎ ከሎ ንኩሉ ንሰናይ ነገር ምዃኑ ብዙሕ ተማሂረ ማለት እዩ። ቃለ ሕይወት ተስማዕልና ሓፍትና ፍሮይኒ ትኽክል ዓባይ ኣስተንቱን እያ ፅሙቕ ኣቢልካስ ሎሚ እንታይ ተማሂረ ተልካስ ያ እግዚኣብሔር ንዝእዘዝዎ ፍቓዱ ንዝፍፅሙ ኩሉ ነገር ከም ዝገብረሎም ብዓብዪ ከዓ ናይ ዘለኣለም ሂወት ከም ዝህቦም ተማሂሮሞ ንሕና ከዓ ከምኣቶም ዕዙዛት ክንከውን ፍቓድ ኣምላክ ክንፍፅም ኣብነትና ክንገብሮም ካብኣቶም ክንመሃር ከም ዝግበአና ኣስተንቲነ ኢላ እሞ ቴንኪዩ ቃለ ሕይወት ተስማዕልና። እሺ ካልኦት ዲያቆን ሓውያኖ ከፍቀደን እዚ ዋይኖት ቃለ ሕይወት ተስማዕልና ከዓ እግዚኣብሔር ኣገልግሎትካ ይባርኽ። አሜን አሜን። ቃለ ሕይወት ተስማዕልና ንኩላትና እታ ፍቅዲ 11 ደላሲ ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት። ሕጂ መብዛሕትኡ ግዜ ሳራ ንኣቦና ኣብርሃም እቲ እቶም መላእኽቲ መፅኦም ክነግርዎ ከለዉ ስሒቓ እያ እቲ መጀመርታ። ሕጂ እምነት ኣጉዲላ ነይራ ክንብል ንኽእል ኢና። ግን ምስ ቀፀለት ኣብታ 12 እንታይ ኣበ ትብል ስለዚ ከዓ ካብ ሓደ ንሱ እውን ካብ ምውት ክነሱስ ከም ከዋኽብቲ ሰማይ ከምቲ ዘይቁፀር ኣብ ገምገም ባሕሪ ዘሎ
ሕፃን ንምብዛሖም ተወልዱ ዋላ እውን እንተተጋገናሲ ሕራይ ተጋጊያ ክትከውን ትኽእል እያ ግን እምነት ነይርዋ እዩ ምናልባት ብካልእ ክንርድኦና ዴና ሰራሲ እምነት ነይርዋ እዩ ኣምላኽ ከዓ ኩሉ ግዜ እምነት እንተደኣ ኣለና ሲ ግዜ ኣይክውሎን እዩ ወይ ከዓ ግዜ ሲ ኣይውስኖን እዩ ካብ ምውት ዝብሎ ዘሎ ከዓኒ ከም ሰባት መጠን ንሕና ዕድሚኦም ሓሊፉ ስለ ዝኾነ ናይ ምውላድ ዕድሚኦም ሓሊፉ እዩ ወይ ሞይቱ እዩ ክንብል ንኽእል ኢና እዚ ከዓ ንክርስቶስ ዘምስል ማለት እዩ ሞይቱ ዝነበረ ካብ ምውት ዘሰምስኦ ስለ ዝኾነ ናይ ተምሳል ክርስቶስ ይመስል እሞ ነዚ ኩሉ ግዜ ሲ ተስፋ ክንቆርፅ ከም ደይብልና ምክንያቱ ኣምላኽ ሎሚ ገበሮን ሲ ፅባሕ ክገብሮ ክእል እዩ ዋላ እውን ደንግዮ ዝበሃል የለን ኣብ ሰዓት እዩ ዝገብሮ እሞ ኩላትና ተስፋ ክንቆርፅ ከም ደይብልና እየ ከስተንስን ፀኒሐ ነቲ ግዜ ተባሃበና ከዓ ብጣዕሚ የመስግን ኣሜን ቃል ሕይወት ተስምዐልና ፅብቕቲ ኣስተንትኖ ኩላትና ኣብ ውሽጥና ክንሕዛ ዝግበአና ነገር እያ ንእግዚኣብሔር ግዜ ግድቦን እዩ እትረፍ ኣሪካ እትረፍ ሓሚምካ ተደኒስካ ተስፋ ተሳኢንካ ሲ ራብዕቲ ዝገበረ ሬሳ ደተሲ እግዚኣብሔር ክብሪ ንዑ ይኹን ኣሕዋት ኣልኣዛር እንታየን ኢለን ጎይታ ኣብዚ ነርካ እንተትኸውን ስንበር ሓውን ኣይምሞተን ኢለን ሕጂ ግን ኦረዲ ሞይቱ እዩ በቃ ትገብሮ ይብልካን ዝዓይነት እዩ በቃ ስለዘየርከበ ብሂወት ከሎ ኣብዚኣ ነርካ ተትኸውን ኣይምሞተን ኢለን እግዚኣብሔር ግን ከም ዝሓውና መምህር ተኽሉ ዝበሎ ግዜ ግድቦን እዩ ጎይታና ኩሉ ግዜ ይደዓይ ራብዕቲ ዝገበረ ሬሳ ኣተሲእዎ ማለት እዩ ክብርና ኣምላኽ ይኹን ቀኒ እውን ኣለዎ ተወሳኺ እወ ቀኒ ናይ ብሓቂ ቴንኪዩ ኣቦና እሺ ካልኦት ሎሚ ተደስተንቲና ኩላትና ሓንቲ ሓንቲ ክንሰማዕ ኣይፀናሕናን ማለት እዩ ካብቶም ድተጠቐሱ ሲ ሓደ ሽምርቆ ሓቢልና ኣብርሃም ይስሐቅ ያዕቆብ ዮሴፍ ሙሴ እናበልና ብዛዕባ ሙሴ እንታይ ሰሚዕና ሎሚ ኣትሊስት ወላ ንሙሴ ጠቂስና ካብ ናይ ሙሴ ታሪክ እዚኣ ተማሂረ ክንብል ክንክእል ኣለና ምክንያቱ መምሃራን ይደኽሙ የዳሉ ይምህሩ ኣለዉ እዚ ቤተ ክርስቲያን ትርእይዎ ኣለኹም ኤሲ መብራህቱ ገለመሊ መዓት ኣሽሓት ከዓ ቤተ ክርስቲያን ከዓ ንሕና ክንመሃር ከዓ ብዙሕ ነገር ተጥፍእ ኣላ ማለት እዩ እንጂ ፍረ ተደሒዝና ኩሉ ክንትኸውን ኣሎ ዲያቆን ሓወት ኣብ መንጎቲ ሓውና ስታይ ስለ ዝኾንከ እግዚአብሔር ይመስገን ኣነ ሓይት ዘስተንተንቶ ከዓ እታ ናይ 30 ምሕራግ ብሓን 229 ብእምነት ከም ብንቁፅ ምድሪ ገይሮም ንባሕሪ ኤርትራ ተሳጊሮም ብግብፃውያን ግና ከምኡ ክገብሩ ምስ ፈተኑ ተባዕቱ እግዚአብሔር ይመስገን ዝኾነ ነገራት ወይ እውን ህይወትና بأمن زي تقعد مثلا قعزه اللي جزء تفعاتي بأمن نتسمع ندرس فترة ومولا تحزن هاي إبراهيم عصر تحدون نقول شغال الناس كيف تتجاور راسي تنقل سنة بطات ناسي تخلص جورو النور أبي الدولايزون كلهم كسر كانوا بطن ناسي بأمن نجزاهير سلزامون عمنا من هذا أساسي نعم لحنا هذا نتسمع ندرس فترة دا أول يوم حديثهم جيب ذاك إسرائيل كان نجزاهير سلزامون وخان بحري يرترى خلفه كم بنقطي إسرائيل جزء عنك وجويهم ده أمر زعبة تأمرات في إثناء إجزاء دبرتهم أيفلتون نور كمودة خاصم أو تحيلهم تاريخه كم تبدأ نحن من المواد يعني أنا أصلا نعمل دحنتنا معي نعرف إجزاء هيرز قربنا ولد إجزاء هيرز قبلنا زي أمانة جن كده حلو ويمكن كتم أي كإلي معرفتي ده جنا فصل ساعة أو يعرف شو عاد ما عاد مزروس بدون نروح قبلنا እግዚአብሔር መስገን ለኳሕኩሑ ድለይ ኢሎም እሞ እግዚአብሔር ካ ዝወሓካ ከም ዝረክበልካ ዝደለኻኻ ይረከበልካ ዝደለኻኻ ትረኽቦ ዝለመነኻ ይወሃቦ ከም ዝብለና ኣምላኽ እሙን እዩ ከም ሰብ ኣይኮነን ማለት ሰብ መፅዓን ሓረ ድሕሪ ቁልቂ ፍርቂ ሰዓት ክብለካ ክእሊ
ኣብቲ ፅቡቅ ገዝኡን በፃሕካ እውን ክዓፅዎ ቴሌፎን ይኽእል እዩ እግዚኣብሔር ግን ከም ሰብ ኣይኮነን ኳሕትካ ደሚንካ እዚኦም ካ 7 ግዜ ነቲ ናይ እግዚኣብሔር ስራሕ 7 ግዜ ብኣምላኾም ተወኪሎም ክወዘርዎ ከሎስ ነቲ ኢያሪኮስ ብዘይ ወላ ሓደ ነገር ከም ትቦና ዝነብሩና ፀንሑ ብዘይ ወላ ሓደ ሓፅን ብዘይ ወላ ሓደ ነገር ሲ ዋዕዋዕዋዕ ኢሉ ፈሊሱ ማለት እዩ ስለዚ ሽግራትና ጭንቀትና ንኩሉ ነገር ከዓኒ ኣብ እግዚኣብሔር ምስ ኣቕርቦካ ኣትም ትፅዕሩ ፀር ዝኸደኩም ንዕናበ ኣነ ክኣክበኩም ፀር ናይ እግዚኣብሔር ሰላም ዕረፍቲ ቅሳነት ንዝበደልካ ይኹን ኩሎም ይቕረ ክትብል ወላ ሓንቲ ሽገር ስለ ዘይብልካ ምክንያቱ ንሱ ምሳኻ ስለ ዝኾነ እሞ እግዚኣብሔር መስገን ኣሰንቲነ ክብርና ኣምላኽን ወዲ ኣለኹ አሜን። አቡነ ዲያቆን ግርማይ ቃለ ሕይወት ተስምዐልና። እሺ እታ ጊዜና ትኸይድ ኣላ እንድተዳልኹም ተሃሊኹም ሓደ ክልተ ዓድል ክህብ እየ ከም ለበዋ ግን ደጊምኩም ኣብ ገዛ እዛ ምዕራፍ ግድነት ፅቡቅ ጌርኩም ኣንብብዋ ብዛዕባ ኣቤል እንታይ ኢሉ እንታይ ክብል ስለ ዝደለየ ሙሴ እንታይ ገይሩ እንታይ ኢና ንምሃር ኢልና ብደቂቕ ተኽኢልና ናብቲ ኦሪት ምልስ ኢልና ነቲ ዛንትኦም እናንበብና ነስተንትና ነዚኣ ናይ ሎሚ ኣዝያ ኣገዳሲት እያ ኣብቲ ሓንቲ ዝረሳዕኽዋ ብዛዕባ ቀለብስኒ ሕጂ ክስቲ ጌር ከም ዝበልካ ብልቡ እቲ ልቡሲ ንፁህ ኣይነበረን ክቅርብ ከሎሲ ሳይበልክዋን ደስ ከይበሎ ይቀሪብዎ ከም ኣየ ተረድአ እያ እና ልብን ኮላሊትን ዝርኢ ኣምላኽ ግን ኩሉ ሓደ ከሎ ናይ ክልቲኦም ሲ ናይቲ ሓደ ግን ደስ ኣይበሎን ቴንኪዩ ኣይበላዕክዋን ንሳዕ እንተ ወይ ክገልፅ ከለኹ ስትረስ ኣይገበርኩላ ንዓ ሶሪ እሺ ቴንኪ ማማ ህይወት እግዚኣብሔር ኣየዳልዩን እዩ እያ ትብል ዘላ ሕሩድ ኣቕርብ ካብ መስዋዕቲ ስርናይ ኣቕርብ ብንፁህ ልቢ ተቕሪብካዮ እግዚኣብሔር ከዓ ብሓጎስ ይቕበሎ እዩ እያታ መልእኽቲ ቴንኪዩ እሺ እታ ሕቶኺ ከተቕሪብያ ትኽእል ኢኽ ማማ ህይወት እታ ሕቶይ ኣብ 23 እንድያ ሙሴ ምስ ተወልደ ወልዱ ፅቡቕ ህፃን ምዃኑ ሪኦም ብእምነት 3 ወርሒ ሓብእዎ ኣዋጅ እቲ ንጉስ እውን ኣይፈርሑን ሕጂ ኣብቲ ክስታይ ክርኢ ከለኹ ኣብቲ ሪፈረንስ ክርኢ ከለኹ ኣብ ዘፀኣት ከኣሲ ሽዑ ፈርዖን ኣብ ዘፀኣት ምዕራፍ 1:22 ሽዑ ፈርዖን ንኩሉ ህዝቢ እተወልደ ወዲ ዘበለ ናብ ሩባ ደርበይዎ ኩለን ኣዋልድ ግን ብሂወተን ሕደግወን ኢሉ ኣዘዘ ንምንታይ እዚኣ ንምንታይ ኣታ ንዖም ነቶም ኣወዳት ደርብይዎ ኢሉ ነቶም ደቂ ኣንስትዮ ንምንታይ እዩ ዓቆብወን ኢሉ ሕደግወን ኢሉ እዚኣ ከመይ ክትበርሃለይ ደሊ ናይ ሙሴ እኳ ቦና ብደንብ ገይሮም ገሊፆም እዮም ንምንታይ ከም ዘበለ هراي ቃለ ሕይወት ተስምዐልና ሰሚዖም ኣለዉ ክምልሱልና እዮም እሺ ድተዳልኹም ተሃሊኹም ከይኮልፈኩም هراي እምበር ምስ ግዜና ክንከይድ ናብ ቦታትና ክሕልፈኩም እየ ኣነ እውን ሕቶ ኣለትኒ ዲያቆን ሓወይ ዕብረታ ዳኸፍቲ መኪና ትንስእ ኣለኸዋን እሺ يوصل حتى هو حرة እግዚአብሔር ይመስገን ሓወይ እግዚአብሔር ኣምላኽ ዘመና ኩሉ ይባረክ ሩህ ዝግበና ስለ እግዚአብሔር ስለዝሃበና ማለት እዩ ኣምላኽ ምስጋና ይስሕብ ሽንታይ ኣብ ዛዕባ ማለፎና ኣብርሃም ይኹን ወይ ካልእ ኣቦታሲ ብፅድቂ ወይ ብእምነት እዮም ፀዲቖም ዋላስ ብተግባር እሺ እሺ ሓውና ዲያቆን ግርማይ በዓል ኣቦታትና ኣብርሃምን ካልኦትን ብእምነት ድዮም ፀዲቖም ወይስ ብግብሪ ኢሉ ሓቲቱሎ ንኩላትና ክትበርህ ስለ ዝደለየ እዩ ኣቦታትና ክምልስዋ እዮም መልእክቲ ያዕቆብ ፅቡቅ ጌርካ አንቢብካ ያለካ ርግፀኒ እየ ኣብዚ ከዓ ንህዝቢ ፅቡቅ ጌርካ ክትበርህ ምእንቲ ኣቦታትና ክምልስዋ እዮም መድረክና ሓንቲ ክስታ ክትገልፅ ከለካ ስስቲ ክስታ ጌራትንላ ክትበርሃለይ ስለ ትደሊ ክትገልፅ ከለካ ናይ ቃየልሲ እግዚኣብሔር ዘየዳሉ ዊልካ ምሽ ሓቂ እዋ ንኸማይል ግን ከም ከተንብባ ከለካ እታ ነገር እውን ስቲል ኣዳልዩ ናይቲ ሕራይ ኢሉ ብኸመይ ኣነ ከዓ እቲ ንማልባት
ቃኤል ብልቡ ብደስ ኢልዎ ስለዘይ ቀረበ ኢሎሞኒ ንሳ ብደንቢ ክስታክ ትገብርሃለ ይደሊ ኣሎ ዋላ ምስ ካልእ ኣቦታት ናይ ብርህወት ኮይኖም እሺ ከብርሆ ወይ ሕማቅ ገይረ ተረዲእካ ኣለኹ ማለት እዩ እታ ክትበኒ ከለካ ግልፂ ሲ እግዚኣብሔር ዘየዳሉ ንዑ እዩ ትገልፅ ዝበልካ መሲሉኒ ሕጂ ከምታ ክትብል ከለካ እታ ንዓይከ እቲ ዘየዳሉ እንተኮይኑ ክልቲኦም ሓደ እዮም ኣቅሪቦም ግን ብውሽጡ ደስ ኢልዎ ይቅረበን ማለት እዩ ቃል ቃየል ብኸመይ ተረዲእ እያ ሞ ንበልባት ብደንቢ ጌርኩም ግለፁለይ እሺ አቦታት ክምልስዋ ምናልባሽ ተዘኪርክያ ግዜ ማማረዘነት ሓቲታታ ነይራ እንታይ ኢና ንመሃር ነርና ባይብል ስታዲ ይዝክሮን የበይ ናይ ምዕራፍ ምዃኑ ሕጂ ከዓ ድሓን ከብልዋ እዮም ምናልባት ኣይነበርኩም ክኸውን ይኽእል ህዋዮም እዎ ኖ ብዙሕ ሰብ እንዲ ድሓትት ኩላ ተንቢብናያ እታ መስዋእቲ ደቕረቡላ ግን እንታይ ኮይኑ እግዚኣብሔር ናቱ ባህደ ይብሎ ኣብኣ ትምለስ እንድያ ዝያዳ ድሓን ከብርህልና እዮም ኣቦታትና ምስ ግዜና ክንከይድ መጀመርታ ነቤ መርጌታና መድረክ ክዕድሞም እየ ኣስዕብ ኣቢሎም ድማ ኣቦና ኣቤ መላከ ሰላም በቃ 3 ደቂቃ ተሪፋ ደላ ሞ እተን ደለዋ ሕቶታት ንድመፅእ ሰሙን ከም ፍቃድ ኣምላኽ ክምለሳ እየን ሕጂ እታ መድረክ ነቦና ነቤ መላከ ሰላም ኣስተንትኖን ምክርን ማዕዳን ትምህርትን ሂቦም ብፀሎት ክዓፁልና ናብ ኣቦና ኣቤ መላከ ሰላም ክሕልፈኩም ራይ ኩልኩም ከመይ ኣምሲኹም ከመይ ቀኒኹም ብከምዚ ብመንፈሳዊ ማኣዲ እግዚኣብሔር ብፀሎት ምስኡ ክንዛረብ ቃሉ ድማ እሱ ምሳና ክዛረብ ነዚ ማኣዲ ሂወት እዚ ዝኸፈተልና ክብርን ምስጋናን ንዑ ይኹን ኣቦና ኣበይ መርጌታ ሓውና ዲያቆን መሓሪ ቃል ሂወት ስማዓልና ከም ወትሩ ድማ ሓውና መምህር ብሰፊሑ መፅናዕቲ ነታ ኣገዳሲት ኣብ ሂወትና ዝኾነት ምዕራፍ ድማ ብሰፊሑ ገሊፅካ ስለ ዘብርሃኻልና ዘመን ኣገልግሎትካ ይባርኽ ኣምላኽ ድማ መመልሹ ምግላፁ የብዝሓልካ መዝሙር ብዘመርኪ ዘመርካ ሓውና ዲያቆን ግርማይ ዝማሬ መላእኽቲ የስማዓልና ኩልኩም ድማ ነታ መዝሙር ኹን ካብዚ ክንመሃሮ ዘምሰና ድማ ኣሰንትነኹን ተረዳእኩም ኹን ከም ሕቶን ኩልና ዝኸውን ሓሳብኩም ክትቡ ዘምስኹም ድማ ንኩልኩም ዘመን ኣገልግሎትኩም ይባርኽ ኣነስ ኣብታ ቁፅሪ ሓደ ጥራሕ ክዛረብ ደልየ ምክንያቱ ናይ ብዙሓት ኣቦታት ኣስማት እዩ ተገሊፁ ዘሎ እቲ ዘመኖም እቲ ዓመታቶም በበይኑ ግዜ እዩ ነይሩ ዋላ ኩሎም ኣብቲ ዘመነ ኦሪት ይኹኑ ዳ እምበር እቲ ዝነበርዎ ዘመን ዝተፈላለየ ዘመን ዓመታት እዩ ነይሩ ግን ኣብ ተፈላለየ ዘመን ከለው ሓንቲ ትገብሮም ንዓታቶም ግን ነይራ ነዞም ኣቦታት እዚኣቶም ሓንቲ ዝገበረቶም ድማ እንታይ እንድሕር ኢልና እታ እምነት እያ እምነት ግና ነቲ ተስፋ ዝግበሮ ነገር ርግፅ ምግባር ናይቲ ዘይረአ ነገር ምርዳእ እያ በኣ እዩ ነቶም ዓበይቲ እተመስከረሎም ድማ ትብል እታ ቁፅሪ 2 ሕጂ እዞም ኣቦታት እዚኣቶም ኣብቲ ታሕቲ ከም ተመገዙ ከም ተሰየፉ ብክንደይ ነገር ሂወቶም ከም ዝሓለፈ እዩ ዝነግረና
ንእምነቶም እዮም ህይወቶም ሓሊፉ ግን ነቲ ዝሓልፍሉ ዘለው ከይዱ በጽሑ ተመሊሱ ከምዚ ዝመስል ዝበሎም ዋላ ሓደ የለን ከይ በጽሕዎ ከለው ከይ ረአይዎ ከለው ከይ ከድዎ ከለው ግን ብምንታይ እዮም ኣረጋጊጾሞ ብእምነት እዮም ኣረጋጊጾሞ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ድማ ምርዳእ እያ ነቲ ብዓይኖም ዘይረአይዎ ተስፋ ዝገበሩሉ ከም ርግጽ ከም ዝረኽብዎ ዝገበረቶም እንታይ እያ እንድሕር ኢልና እምነት እያ ዋላ ኣብ ካልኣይ ቆሮንጦስ ምዕራፍ 4 ቁጽሪ 18 እውን እንታይ እዩ ዝብል እቲ ዝርአ ንግዚ እዩ እቲ ዘይርአ ግና ንዘለዓለም እዩ እሞ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ሕጂ እዞም ኣቦታት እዚኣቶም ነቲ ብቅድሚኦም ዝነበረ ነቲ ብዓይኖም ዝርእይዎ ዝነበሩ ንዑ ተስፋ ብምግባር ኣይኮኑን ዝነብሩ ነይሮም እንታይ ደኣ ነቲ ዘይርአ እቲ ዘይርአ ድማ እንታይ እዩ ንዘለዓለም ስለ ዝኾነ እቲ ዝርእይዎ ቅድሚኦም ዝነበረ ንግዚ ይነሩ እቲ ዘይርአ ግና ንዘለዓለም ይነሩ ንዘለዓለም ምዃኑ ድማ ብምንታይ እዮም ተስፋ ገይሮም እንተደኣ ኢልና ብእምነት እዩ እምነት ነቲ ዘይርአ ከም ዝርአ ነቲ ርሑቕ ከም ቀረባ ነቲ ዘይተታሕዘ ከም ትሑዝ ጌርካ ከም ትሑዝ ጌርካ ከም ትሪኦ ኣትገብረካ እምነት ማለት እዩ ሕጂ ግርም ዝብል ንኩሎም እንዲና ነቶም ኣቦታት ቀዳሞት ከነብሎም ፀኒሕና እዚ ዘለናዮ ዘመን ኩሉ ናይ ገምጠልጠል ዘመን ኣብ ዝወዓልካዮ ናይ ዘይምሕዳር ዘመን ብገጽ ረአ ናይ ምንማር ዘመን ሲ እንታይ ስለ ዝኾንና እያ ክብል ክሓስብ ከለኹ ሲ እምነትና ስለ ዝጎደለ ጥራሕ እዩ እምበሪ ከምዞም ክጥቆሱና ዝፀንሑ ኣቦታት ከምኣቶም እምነት እንድሕር ሕጅናሲ ዝያዳ እኳ ደኣ ንሕና ኣብ ዘመን ሓድሽ ኪዳን ኢና ዘለና ንሳቶም ነቲ ዘመን ናይ ሓድሽ ኪዳን ንፍጻሜ ኣይረኣይዎን ንሕና ግና ኣብ ዘመን ሓድሽ ኪዳን እናርኢናዮ ሳቶም ተነበይዎ ኩን ኮይኑ ርኢናዮ ኢና እሞ ሕጂ እውን ከምቲ ሐዋርያ ጳውሎስ እቲ ዘይርአ ንግዚ እዩ እቲ ዘይርአ ግና ንዘለዓለም እዩ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ዝበለ ንሕና ድማ ነቲ ዘይርአ ብዝርአ ከፈራርሑና ኢሎም ሎሚ ኣብ ዘመንና እንታይ ገደሰካ እንታይ ገደሰኪ እንታይ ገደሰካ ትፅላእ እንታይ ገደሰኪ ትሕመይ እንታይ ገደሰኪ ትንፀሊ እንታይ ገደሰካ ካብ ሰብ ትፍለ እናተባህለ በቲ ዝርአ ገሮም ከዕንቁፍኻ ብዙሕ ዝመፅእ ግን ኣብ እምነት ግን ነቲ ዝርአ ጥራሕ እንድሕር ኣሚንካ ክትነብር እንድሕር ኮንካ ሎሚ ዝረኣኻዮ ፅባሕ የለን ትማሊ ዝረኣናዮ እውን ሎሚ የለን ብእምነት ግና ነቲ ንሕና ግና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና እዞም ኣቦታት እዚኣቶም ድማ ብእምነት እዮም ነቲ ዘይርአ ተስፋ ምብግባር ከም ዝረኸብዎን ከም ዝረኣይዎን ርግፅ ነገር ገይሮም ንዓታቶም ድማ ዝተመስከረትሎም ነቶም ዓበይቲ
بزيئة يا أمو نحنا دما نمن تقيسنا نمن كنقدف كلهم تمابوتات نابتي أريد تملسنا بمعرفهم اندحر أنبيونايو نعنا بزح كنربحلو بزحون كنمهارلو نخل إنامو نزم أبوتات حانت زقبرتهم إتا إمنت إيا نتزير إيه كم رؤي نتروحو كم قربا زي كون زمثل كم كون قرم برقص كنبرو زخالو بإمنتي مو احنا ما بإمنتنا عطاتهم كنمثل እግዚአብሔር يحجزنا أب إمنتك صنع عند دعوانك نتتأمنه كتجبره دما أيتي تسجمني خا لو ولا سنة مقبار تفينا زلوا انت إن حركن بالكوينا إمنتنا سلزجود ليو إمبر نتأمن له هوت ونتغفل له إخا نتأمن له واجات غفل له إخا أب إمنت صنع عند حركونك اتتأمنه زبالك تجبر اتتأمنه زعززك تفتسمون أجنك أكان إيو دحان عمس أي كتملسيا بحونا دياقون قرماي زتحتت مغنياتو زما بوتات زياتهم بأمنتهم ترح زي كنا نقلت زلنا نتي زعمن ودماني تقباركم زقبرولو ون عمس أي نتحطو ملسي أبونا خبره لنا إمالتي مو سلخل እግዚአብሔር አምላኽና ምስጋና ይብጽሐዮ ይقرታ ቁርብ 7 ደቂቅ ጊዜ ወሲደ መስለኒ እሞ መደብና በጸሎት ክንዓጹ ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን ቅዱስ እግዚአብሔር አምላኽና ስለኹሉ ተመስገን ከምቲ ክንመሃሮ ዘምሰና እግዚአብሔር አምላኽና بزي امنت لإግዚአብሔር كسمرو أي كؤلون يم زبل صحف على أمه نحنا دما بامنتنا تمسكر لنا نخالق دما أملاخنا نأبنت كنكون نسخة حجزنا كمزم أبوتاتنا بامنتهم تمسكر لهم كنمهارو زمسنا دق أمينامو بسمت راح زي كونه بإمنت بجبر نعم كن مسلم كنت أبقى الميخا مجوز رخبو إحنا لما نعطاتهم مسيلنا أملاخنا أبقى الميخا مجوز كن ركب دما صنعت إمنت عدلنا ساعموت انت غنون أملاخنا أبقى الميخا ومنات كوين نخن ركب حيلي هبنا بروخا معلتو علكانا أخانا مسكناكا بروخو ليت دم حدرنا كاب قد جورج السماء تبرخات رديت كفلنا أب سمايات تنبر أبونا سمكا يقدس من قصغات انسا فقال كام تاب سماي كام دمان دريقون عائلة مقبنا لما حبنا احنا نزود دولنا بدلونكم زحدقنا لهم بدلنا نحمسانا ندقلنا كاب كفاد احنا نمبر فتناي تأتونا نقسن حيلين كبر نزل على منات كايما أمين وزت يا مريم بناي قدس كبريم ملا سلام تا سلام لك له بحلنا غدن قليخي بسقاخون دن قليخي أدى جابير توعد قويتا سراوي سلام لك له نسغي كابان السبرختي خي فركر سخم برخيو ومن تتسقى جابير مساخيو وفست دس بالكي حتى أتناصر يلنا نفت ودخي يسوس كرسوس من تانا محرت لمن لنا أمين فتاوي سرقجينا أملاك نوراني يسوس كرسوس كانيكا كان سريات يردم ساسي أبسا ولدو لوركشاتي برهان أنتم أويا كانت وأويريا كانت وران سايرقص أنا ببسمكم كن فتانون صحنا يرسيان سكلوان سمعت زيو مهار النكرسوس مال عسد تغلتين زيو مهار النكسوس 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 كمون بنت اجزيتنا مريم هار النكرسوس مال عسد تغلتين بنت اجزيتنا مريم نكسوس بنت اجزيتنا مريم نكسوس بنت اجزيتنا مريم هار نكسوس بنت اجزيتنا مريم هرنكسوس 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 بنت اجزيتنا مريم مهارنا كرسوس سقا قويتانا يسوس كرسوسن فقر እግዚአብሔር أبون حبرت منفس قدسن أبلع علينا أبلع لكلكم أبلع علي أبزز لنا يبطان أزفن دربن
ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም እግዚኣብሔር ዘመን ኣገልግሎትኩም ይባርኽ ብሩኽ ምሸት ብሩኽ ለይቲ ግበረልና ኣሜን ኣጀሚሩ ዘፈጸመና ልኡለ ባህሪ እግዚኣብሔር ኣምላኽና ክብርን ምስጋናን ንዑ ይኹን ኣብ ድመፅእ ደሎ ሰሙን ብሰላም ይራኽበና ደሓን ሕደሩ ኣሜን ብሩኽ ለይቲ ነኳ ጠፊኣትን ንመንጎ ገዲፈ ዲያቆን ወደይ ብሩኽ ለይቲ ካልእ ተስፋልና ኣሜን ቃል ህይወት ንኩልና ብሩኽ ለይቲ ደሓን ኣቦታት ዲያቆን ኩልኩም ፅቡቅ ተባሂርና ቴንኪዩ ደሓን ሕደሩ ኣሜን ብሩኽ ለይቲ ደሓን ሕደሩ ኣገልግሎትኩም ይባረኽ ሰላም ለይቲ